ሰላም ለእላመነ ማእከሌነ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ
ምድረ ትንሣኤሁ እሙታን ቅድመ ዕርገቱ ሰማይ ሳልቦ ምሕረቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ንስኻብ ዘይቆረ ምስጋና ብሓዶግ መራኸብቲ መላእኽቲ ምስጋኒኻ ብዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካ ነማምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስና እናቐርብ ኣለና ኣብ ጎይታ ንኽናባረትካ ንጹህ ምስጋና ንውፍላና ህዝቢ ከዓ ንዓኻ የመስግኑሉ ረዳ መንፈስ ቅዱስ በሀብተ ሀብትም አምር ቅዱሳን መሰረት ዓለም ዝኾንካ ጸሎን ጻን ትኽበል ወልድዋት
نعقان مسكنا لنا قدما بقرنا أبقان زمن سوا كان أنا نقول زخون صانات كسجاز أبقان أنصراخ ونقول زي بلون صاحب بوسات يكون كونين زي بلا شواب سلو نتم بفصم لبزام نقاته نملا أكتر مسكنا زوجتهم عالم كيته بترند بر زي تفعل ونبراني خان نتابعنا عزنا بر مسجد نمتاريك فقد أبو خبر خلنا كم عم سلمان تمبرنا مسخنا كم متعلين كي وتبكنا كبارنا تخرب سخنا بمسكال كان أبتراب سمايات الله أبو خارب كنا وانجل مرح كنا بنبيات ونازس كنا وأملاق بعلقا غزق رب كنا سلزوجيتا نحنا ورد كان أمنخا نعملاق ناقن ودسم زي مقرات كل ساعة كنا مسكن برانا بنا حزب ونعقا يودي سلو إذا مسكنا زين سالسا كذي كابنا نقرب علينا كل فترة دما بمرعاد من نفس فرحاتني مسكنا كله وكلنا سرها وكلنا نفس صار كم بعاتني عمنا منافس زم توم حسم عملات كوانا زدقا كفتوات ولا بيوزقون كنا نسقاها نبتنا إذا العالم تسوى من الحمد لله تقيم يبوزقون كنا نسقاها نتوام بارجنا قتدهن نتوام دربدا زلوا قاب سقها تحول نتوام ترم عصر زلوا قام ساتم تنبر كما صرت مسفتها كنا مساقين نسبة نسناسهم نتوام صامود ما بمسكال زفجوم نتوام توكلنا كل معاد كوانا زملسن زرعون نسقاها بويتا نبياتنا ورياتنا بحبوء نزمسكن خانا أغانو بدسنا مسكن كان لنا أما دريوت من تكن عرب أغامينا فقد كاننا قبرنا بتزادك كمن ملالس قبرنا وبويتا نقولنا عشتنا عبيتنا من محادرنا حزب نقاصان مقاصين بمرات كحلو وبويتانا الأملاقنا برهمان بسنات كايمو كدم عالم مسكانا أبن ولدن منفس كل سنة كبا لو من كل ساعة ولد ولدن زي ود أنزل عالم عالم العالم
كابتن تجمير نبر برهان عالم زفتري ونبي وزمر زي حلف حبز كما قصر ما زوصخنا زي كبران كاسكخنا نتنباخنا عمنا كما سرتبت لغاب من نتكلل كنا كل ساعة كبار زي مساعتهم تنبر نتا بمفران بمرحاد نتلمنا نفس زيتنا كما حسا كل زفلت كنا غاز مرمر كي لما يزلينا فريت وقديبنا زي مترطار كنت أغلنا سمعنا زي مرمر برهان بسراء وسماياتي نايتهم حاضرهم درب اللي كان ملاك مسكانا مالي سمعي أوغويتان لبنا كلنا سمعنا نعخان مسكن نعخان ودسن نعخان بارخنا لنا باقاد ما كن صنب ابن زي قارس قال هبنا أوغويتان احنا بارت كان مسكنك كان لنا لمسامات منسي بحمام تتحزم حوين سمامات وصفن كايو نموزل فون سلمات كاسو غايو برانز فترة زي عرب صحي زي تفبراتي كل سعب لكل سان زبر صحي بمد فتان كل سلمات عالم فترة شاب نمرحان توليد كان كل تقلت كان نفس ملس كان سغاخة نقول دم ببزل قديم كحلقة ملاك فتر كاب بغل قيس عالم نمدرس فتر كان سغاخة كابتن تتوبنا يمرون كابعبنا بز عالم تلاغة زلاوية زي برسن زي مرمرين زي منفسين الزبسر كان نسخة مسكوني خاصم كون مسنكري وقويتا من تزن احنا بارات كانوا بدشت كارلونا مثال ساي جزينا بخان قربات لنا زي دوت نات كامنا تاب كامنا بوغا ما سرت موت كن سر قبر كامنا كاب سمر هتكون نتوم باغاز عمن كن لنا صاحب كان سراقن كل حاجه سلام من فت كن رقصاب كان زي فتحكم فتح ما مساب بغا فر قبر كان اما غلنا كار ما ركنا بيتنا تمدد من خاص معيم وغويتا ازم من لمن كونين كساب زي غصص قبل من صلاينا دعوتها بنا كم ثلاث صلاه كان الله زي قرط صلاتها بنا او زل علم بسمه نمبلثات صنعنا زغتمات كاتقبل بحاتيات نقص فرت كانسر نعايا شو علبن لطفاءات ملس أبيت ما زرت زلوا أدهم وقويتنا أملغنا بروح من قسنات كايمو نقول لنا تسقعفنا لنا اسم لك اجزئو أملاكنا من نتنتفع توفي نتسمس كلو دغد حنكايو زي تفك حدث كايو تزاز كارما ستتاتفك نتتفع لخايو متو دغن توجه خايو قويتا
من تزن احنا برات كان مسكنك كالونا نسبها مسكنا ماليت كل ساعة مسكن خير أو قويتا زاقا استباق وديت ماليتين كل ساعة مسكن خانا كل مسكن أيو قدم مساقات نورا نتكا قال نتكا مخر نتكا توب نتكا مسحان تلاك أيها عليهم كي تفتر مساقات وزغن أوة تبار سب نمر حمسكات تقل سكال كبارتاتيا حرازة وصعنا ودخان فوركان قويتانا يسكر سسيو سلازو قويتا نحنا برات كان مدسك كالونا نسال سايزي وداسي نقرب الكالنا نفس تفتادري نچنق من فشل زي بلا نتام تصد زقبر من زر دم نتام رغرغ حتيا توعي تمسا غي مدحني نتم يا زحل نفعز وقللم اركم من انصاكان زمسكرلم نصحن مدريم بصدق نز سوع وسماعي مبلت كدان زقت ما زالي نتام رمز كان امنتن ومنفس نفس غان حيدن كتكون تغلبت كريستيان كل مرازب وقويتا كعرفنا كل ساعة غنا ودسنا بوامسات من قصغاب لباتنا نفلت علينا باغام فقرو دغان قويتانا يسمكو مسكان انتون عطم زلكان زل عالم عالم زبطو لك سبحان آمين يبلو ملائكة السماء بشدان قالوا سلسوا قالوا أمان يرسم بماريام ولادتي لمننا محرم لاك محرمنا يقربها لأملاك ربلنا برغتات دينا قدس رنقل مريم كفلنا نفساتك برتكو عماتك هاي ميكائيل قبر اكزابير قبر كريستوس أرسيما نفس كلهم سماتات إرترانا نفس عرفتها بلنا أبحازن زلو كلهم دما مسلنا حبا مسخصنا على بسمايات نبرابونا سمكاي قدس منقستها تمسا فعلك خمتا بسماي كم دما مدري بول نعلت نقرانا لما هبلنا نان زبدلونا بدلون كم زهدقنا له بدلنا بسانا هدقلنا كل خفاد هننا نبر نفتنا يتاتونا منقستن هايلن كبرن زلالن نتكاي مالي ووزتي مريم ناي قدس جبريل ملاك سلامتا سلام لك الله بحلينا خدنقلخي بسقاخون دنقلخي عد اكزاير قويتا سراوي سلام لك الله سخيخا بنستبرختيخي بخرسون بروخي وملت سقا زابير مساخي وفسيتي دس بلكي حتياتنا حد قلنا نفكر وتخي يسوس كريستوس منتنا محرت لمنلنا
ምድረ
ሰማያት የነበረ አቦና ስምከ ይቀደስ መንግሥትከ
በከመ ክርስቶስ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜም የዜኔ ወዘልፈኔ ወለዓለመ ዓለም
ዘይመውት ያው ዘይድክ ዝጉዘ ዘይደክም ፈጠራ ብልዕሊ ኩሉ ስልጣን ዘለካ ዘይትስወር ኣምላኽካ ንስምካ ክመስገኑ ብዱድስን ዝፈጠርካ ኣብ ሰማያትን ኣብ ምድርን ዘለው ዘፈጠርከ ለስምከ ይሴብሑ ወያኢክቶ ሰማያት ትነብር አቦና ስምካ ይቀደስ ወአምላኽና አምላኽ ዓጎስን አምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ካባኻ ስርየትን ህይወትን ኩሉ ምኑፃም እዮም ዝመፁ ሰቡትን አንትንባረትካ ጸሎቶም ተቐበል ኣበሳም ደገሎም ናብ ግብሪ ሓጢኣቶም ኣይትጠምት ንስዖም ተቐበል ጸሎቶም ከም ጥዑም መዓዛብ ቅድሜኻ ይብፃሕ ወጎይትና ኣምላኽና ትርኢ እምበር ኣይትረአን ኢኻ ኦ መሓሪ ጥምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነቐበርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ስብሃት ወኢዝ ይእዜኒ ሰማይ በረዋድብ ብሩህ አየ ምሕረቶ በላዕሌነ ወለ ምድርኒ አሰርደዋ በጽድያት ንጹህ አራየ ምሕረቶ በላዕሌነ ወሰርአ ሰንበተ ለነባሪ ያይርፉ አንቲ አራየ ምሕረቶ በላዕሌነ መዓዛሆሙ ለቅዱሳን ከመ ጽጌ ደንጎላት ዘውስተ ቆላት ጸደዩ ቀንሞስ ምስለ ናርዶስ ሽነጥበቦ መንክር ወጹብ ሽነጥበቦ መንክር ወጹብ ለዘለ
Oh
መዓዛሆሙ ለቅዱሳን ከመ ጽጌደ ጐላ ዘውስተ ቈላዕ መዓዛሆሙ ለቅዱሳን ከመ ጽጌደ ጐላ ዘውስተ ቈላዕ ጸጋዩ ቀን ሞስ ምስለ ናርዶስ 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 መዓዛሆሙ
ለቅዱሳን ለቅዱሳን መዓዛሆሙ
ሃሌሉያ መልዕልተ አርያም አርአየ ምሕረቶ በላዕሌነ ዘከለሎ ለሰማይ በከዋክብት አርአየ ምሕረቶ
ምስለ ናርዶስ መዝሙርና መዝሙር መላእክት ተቀበለልና በረኸት አዴና ቅድስት ድንግል ማርያም ክፈለና ነፍሳት አግብርቲከ ወአእማቲከ ኃይለ ሚካኤል ገብረ ክርስቶስ ገብረ እግዚአብሔር አርሴማ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ሕዙናና ጸናናዓልና ብሰማያት ትነብር አቦና ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ አይረፍ ነፍሳት አግብርቲከ ወአእማቲከ እግዚኦ አይረፍ ነፍሳት አግብርቲከ ወአእማቲከ አይረፍ ነፍሳት አግብርቲከ ወአእማቲከ ኃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃበኻ እሞ እስኻ ጸናንዓልና ብሰማያት ትነብር ኣቦና መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ድማ ምድሪ ይኹን እንጀራና መሃበና ንሕናን ዝበደሉና በደልና ኣሎ በደልና ናወሳና ደገና ክፋትነና እምበር ፈተና ይትኮና መንግሥትን ኃይልን ክብርን ዘለዓለምነትካ ይማአን ወዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሰላም ለክልኩም ምስልካ ወንስበርቲ ከፍረከስኩም ድኾን ተጸጋ እግዚአብሔር ምሳኸ ይብኦ ፍስት ደስ ብል ኃጢአትና ሰሪልና ናፍተ ወድቀ ኢየሱስ ክርስቶስ መንታና ምሕረት ለምንልና አሜን ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ ወሰረይላቴ ለነፍስየ እስመ አበስኩ ለከ ሃሌሉያ ወስረ ኢላቴ ለነፍስየ
እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይረብ ነፍሳት አግብርቲከ ወአይማቲከ አይረብ ነፍሳት አግብርቲከ ወአይማቲከ ኃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ሃባኻይ ሞስ ኣፀናንዓልና ኣምላኽና ድማ ንዓና ድማ ከም ምሕረትካ እምበር ከም በደልና ይትኺደና መወዳእታ ኩልና ድማ ሰናይ ግበረልና ኣብ ሰማያት ትንብር ኣቦና ይበደል ንስኻ ትምጻእ ፍቓድካ ከምታ ኣብ ሰማይ ድማ ምድሪ ይኹን ለይልና ሎማን ንበደልና በደሉን ክንታደግናለን ንረግና ሰናህለገልና ፈተና ይጠግበና መንግሥትን ኃይል ክብርን ዘለዓለም ያጥቃና ገብርኤል መልአክ ሰላምታ ሰላም ለከሙ በሕሊና በድንግል ስጋሁን ኃጢአትና ሰብየልና ነፍቶ ወድኸ ኢየሱስ ክርስቶስ ምንታና ምሕረት እምልናሚ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሐሰሰትከ አርየኒ ገጸከ
ነፍስ ያሰሰብከ ስብሐት ወወዳሴ ለአምላክነ ስብሐት ወወዳሴ ለአምላክነ ስብሐት ወወዳሴ ለአምላክነ እግዚኦ ነፍሳት አግብርቲከ ወአእማቲከ ኩሎም አይረፍ ነፍሳት አግብርቲከ ወአእማቲከ ኩሎም ክርስቶስ እግዚኦ አይረፍ ነፍሳት አግብርቲከ አግብርቲከ ወአእማቲከ ኃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ እሞ ስኻ ፃናንዓልና ብሰማያት ትነብር ኣቦና ስምካ ትነብር ኣቦና ስምካ ይቀድስ ንስኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ሕዚ ጌራና ለማሃበልና ንዝወደለና ወደሎ ከም ዝሓለግና ሎ በደለና ይሳናና ዘጋና ካብ ኳድኻና ዘረፈተና ይተትወልና መንግስትን ሓይልን ክብሪ ንዘለኣለና እስካ ይማሜን ወዴና ስንል ማርያም ናይ ቅዱስ ገብርኤል በናዝራታ ሰላም ለሰላም ካልና ከገደል ስጋዋ ድንግል ያለ እግዚአብሔር ወይ ተሰራም ሰላም ለሰላም ስለከ ማሳኩም ብሎ ወብለ ተጸጋ እግዚአብሔር ምሳኺ ወስደስ በርካታና ሀልከና ነፍስ ወደ ኢየሱስ ክርስቶስ ምንታና ተብልና አሜን ናሰበቅ ዘኩሎም እግዚአብሔር አብ ወመድኃኒነ ኢየሱስ ክርስቶስ ተለኖሙ አግብርቲከ ወአእማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያይር አንሥኦ ሥጋሆሙ በዘባቲ ይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ እግዚአብሔር አምላኽና ምንቲ ዝሞቱ ኣዴታት ኣቦታትና ናዴታትና ንምነከሎና ናብ ዝለምለመ ቦታ
نامنا زلالم هيوت نفسهم عرفت تختب بتان تنسايز مدب كعلتك سقوم بحبرتك تتنسي بتزيح الشوطة تفقد ما منسى سمعتك تورسهم لمنا كلنا نفساتك برتيك وعيماتك بنت نفساتك برتيك وعيماتك بنت نفساتك برتيك وعيماتك ما يلف تحت نفسهم وجود زين ولا كلا وزين ولا همامين بجيزة
ለእግዝእትነ ማርያም ድንግል ወላዲተ አምላክ መንግሥተ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትሮ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ስሪ ካብ አንስት ብርክቲ ኢኺ ፍረኸርሶ ናብ ክርስቶስ ወዲኸ ለምንልና ኃጢአትና ከሓድገልና ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም አለ
እግዚኦ ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግና ኸ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለይ ግና ኸ ኣይሰምዑን ናታትኩም ግና ዝርእያ ዘሎ ሓንትኹም ንሰምዓ ዘሎ ኣሕዛብኩም ብፅኣትን ዝርከዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ተከልከ ስረዊሃ ወመልአት ምድረ ወከደነ አድባረ ጽላሎታ ወአጹቂሃኒ ከመ አርዘ እግዚአብሔር ተከልከ ስረዊሃ ወመልአት ምድረ ወከደነ አድባረ ጽላሎታ ወአጹቂሃኒ ከመ እርዘ እግዚአብሔር ከመ አርዘ ስረዊሃ ወመልአት ምድረ ወከደነ አድባረ ጽላሎታ ወአጹቂሃኒ ከመ እርዘ እግዚአብሔር ተከልከ
ስረውያ ወመልአክ ምድረ ወከደነ አድባረ ጽላሎታ ዋይጹቂያኒ ከማዘ ዮሐንስ ቃለ ወልደ እግዚአብሔር ነፍሳት አግብርቴው አይማቴው ኃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ነፍስ ሁሉም ሰማዕታት ገነት መንግሥተ ሰማይ አልፈልና እንበል አቡነ ዘበሰማያት አብ ሰማያት ትነብር አቦና ስምከ ይቀደስ ወንጌለ መንግሥት ጽድቅን ተበስር ዘወፌኒ ወፌ ካለኹ ዲያቆን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብሮ መንግስቱ ዘለዓለም ዓለም ክብርን ምስጋናን ንቆይኹን። ወንጌል ዮሐንስ ምዕራፍ 15 ካብ ቁጥሪ 5 ክሳብ 11 እቲ ጉንዲ ወይኒ ኣነ እየ ጨናፈርካ ንስኻትኩም ኢኹም ብጀካ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ኣባይ ዘይጸንዕ ዘበለ ከም ጨንፈር ንወፃኢ ተደርቢዩ ይነቅጽ ኣኪቦም ናብ ሓዊ ድርብይዎ እሞ
ይነድድ ኣባይ እንተጸናዕኹም ቃለዩ ናባኻትኩም እንተሓደረ እትደሊዎ ዘበለ ትልምንሞ ይኾነልኩም ብዙሕ ፍረ እንተፈረኹም ኣቦይ በዚ ይኸብር ደቀ መዛሙርተይ እውን ክትኮኑ ኢኹም ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ ኣብ ፍቕረይ ጽንዑ ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቕሪ እውን ጸኒዑ ዘለኹ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክጸንዑ ኢኹም ሓጐሰይ ኣባኻትኩም እንትኽጸንዕ ሓጐስኩም እውን ክፍጸምሲ እዚ ነገርክኹም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል በጊዜሁ ሃለፈ ክረምት በጊዜሁ ጾመ በረከት እግዚአን ለሰንበት ሐመልማለ ገነት አስራለም በረከት ሰንበት ለዕረፍት ሃሌሉያ በጊዜሁ ሃለፈ ክረምት ሃሌሉያ በጊዜው ሃለፈ ክረምት በጊዜው ቆመ በረከት እግዚአብሔር ለሰንበት ሐመልማለ ገነት አስካለ በረከት ስራ ሰንበተ ወሰማይ አይጾቂያ አረድ ወይን እንተ በስሉስ ትትገመድ ወታፈሪ ለነ አስካለ በረከት አረድ ወይን ሲሳዮሙ ለቅዱሳን
አረጀ ወይን ሰርአ ሰንበተ በቃሉ ወፀጀ ወሰላም ተሳሃልከ እግዚኦ ምድረከ ሃሌሉያ ሲሳዮሙ ለቅዱሳን ሐረገ ወይን ሠርዐ ሰንበተ በቃሉ ወፀጀ ወሰላም
በሰላም መንፈስ ቅዱስ የሃሎ ማእከልክሙ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። በረኸት ኣዴና ቅድስት ድንግል ማርያም ክፈለና። ንስደትካ መወዳእታ ምዝገበርካሉ ንስደትና ንኸርተትና ድማ ኣምላኽና መወዳእታ ግበረልና። ብኢድ መላእኽትካ ሓልወና ነብሳት ኣግብርቲ ቋይማቲከ ሃይለ ሚካኤል ገብረ እግዚአብሔር ገብረ ክርስቶስ ኣርሴማ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ሕዙናን ኩሎም ድማ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና ንሕናን ዝበደልና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ድሕነና እምበረ ፈተና ይትእትወና። መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊናኺ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐዊ ኣብ ዝልቦና ዝኾን ምንቲ ገዛእ ርእሶምን ምንታኻ ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምንቲ ክትረክብ ስርየት ሓጢኣት ለምን። ነቲ ምንታኻ ዝጽልን ዘቕርብን ካህናይ ትሕደጎዳ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳ ነቲ ካህን ጽንበሎ ነቲ ምንታኻ ዝልምኖ ስርየትን ምንቲ ኩሎም ሓጣና ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተዳ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ዳ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዳ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊያ ክትዓፅወልካ እያ። መርዓዊያ ኣብ ዝመጾ ግዜ ሕፅኢትን መርዓዊያ ማዕፆኣ ትኸፍተሉ ትምግበውን ባዕድ ግና ኣይተዋህበን እሞ
كابو وايت عمنيو أبجزي خب كابو سبوه كبلع في الصمة بجيرو زسرع مرعو زراعي من الله ودك زي أبي رابز عالم إذا حدش قبل عالم كابز في التركاب زيكو خمس قبل يلبون أبجزي مرعو كابو خبرعون بو زعم منك كساعة العالم هي وكين خنبرنا أبكر محواريات قدسكم كبر دومن سرعي أبجزي مرعو مبلع المستنزخنا دما بعلو يسوع كريستوس قدسكم كبر دومن كساعة العالم نسرية حاتيات بو هي وان كنكون ذهبنا أملاخنا بروخي نعو كساعة العالم عالم مسقانا يكون آمين ناين الصحة طلوت وقويتا كل عالم زحاسك أجاب يلعب قصر نفسنا سقانا نفسنا تفوز نسخايخا باف حال ودخا وقويتانا نملخنا المدحنين يسكسوس نبنا بيطرس نسخاق وحيخا برساق وحيزيان بيت كريستياني كان ساينا يشوي لاف لقيتا تاقان انتخط وان كان نوتوانا كل يوم مفتح من قصة سمايات نعخا خبكايا مدر أسر كايو أبسا ما يستأسر خونيو مدر زفتح خايد ما أبسا ما يستفتح خوني زبل كايو نسخايخا سوقتنا نستن باروتكا كلهم ببسمهم بقال منفس قدوس تفتحون ناس أزوجون يخونوا حتى إن بدنا نجام زخونكوا باي بقال باري خاون بفلتاتن بزي فلتاتن انت بدلوا أو قويتا نزوم أقلقلتها أبوتاتين أديتاتين حواتين حتين أتنعك حلوهم انت محصلنا منكم وخحتياتين نجام بدل نجام زخونكوا نعين تحت باري خافتحاني باب سلوس قدوس آب ولد منفس قدوس تفتحوا الناس أزوجون يخونوا حتى إن بدل نجام زخونكوا باي بقال باري خاون تفتح يخونوا أو محاري بعل بزح مالت مفكر سبزخون كان جابير أملاخنا عالم حتيات التاريخنا يسكوتنا نستنبارت كان السحوم تقبل نايزل العالمي وتبرهان كامل أبرهان لهم وقويتا كل حتيات من حدق لهم نسخان الله مفكر سبي خامو جابير أملاخنا بعل بزح مالت معاد كازر حقا محرات كاز بزحرت هذا نعين باريخ حتيات يسرير الليل كلهم سكوتنا نستنبارت كون كابدلن كم مرقمنا لحنهم وقويتا بن زاربون بن سرحون بن حاسبون كلنا عخات بدلنا كحدق لنا سريلنا نحسيلنا يقرب لنا እግዚአብሔር አምላክና ንስኻለዋ መፍቀር ሰቢኻሞ ኦ ጎይታ ዝተፈታሐና ናጻት ወጻና ግበረና ንኹሉ ዝኻን ፍትሐዮም ኃጢአተኛ ዝኾንኩና ኢላ አገልጋሊ ኻን ፍትሐኒ ኦ ጎይታ ነብሲ ባሪያኻ ብቅዱስ አቡነ እንጦንዮስ ኣዕረፍ ንብፃን ጳጳሳትና ንዘክሮም አምላክና ንብዙሕ ዓመታትን ነዊሕ ዘመናትን ብጽድቂ ብሰላምን ሓልዎም ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም أو قيتان اللي كان باساتن إبسكوبوساتن غساوسن دياقوناتن ببتن مزمرانن لناقلن منكوساتن ردان طوالن زيبلن زختاماتن سبوتن أنستن أرغوتن صاناتن أبزاق دس بيت كريستيان قوي ممن زلون زوخام كلهم ذكر بابنة كريستوس أثناء يوم نفسات أكبر تقوى ماتك هاي لسلاسي قبل እግዚአብሔር قبل كريستوس أرسيما نفس كلهم سماعتات نفسهم موسى أبراهام إسحاق يعقوب نانبر نعناهم كم كل بدل المرقمن كاب كحدة كاب حاسي خم محل مقازنا الحننا بخدة برخصة مسكحات اللوت هيمانات المسألة ما ويانا كم تنبار الحننا أو قويتا تبابن حيل اللبن مستوعدنا يمرون هابنا كل ساعة كاب زفتاتنا كل قبل سيطان كاب حج حساب نزل عالم فتمنا خمن الحق برنا أو قويتا فقاد كاب دليت كاب كل ساعة نفتم هابنا سونا أمس كل ساعة سماتاتنا من قصة سمايات أما صحفة هو صحفة لنا بقويتانا يسوع كريستوس مسؤول نفس كل شيء مسكنا ستانا بوزر لك على من كل ساعة نزل على معلم آمين እሲም በጸዳቺ
እምሃና ወያቄም ዘሰረጸት አረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ ፊደለ ወትወልዲ ወንጌለ ወታጀምሪ መስቀለ ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ ሰማየ ወትወልዲ ፀሐየ ወታጀምሪ አዶናየ ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ መሶበ ወትወልዲ ኮከበ ወታጸግቢ ርሁበ ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ መድረሰ ወትወልዲ ንጉሰ ወታጀምሪ መንፈስ ቅዱስ ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ ጽላተ ወትወልዲ ታቦተ ወታጀምሪ መለኮተ ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ ደመና ወትወልዲ ህብስተ መና ወታጀምሪ ጥኢና ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ ገራይተ ወታፈሪ ሰዊተ ወታጸድቂ ነፍሳት ሐረገወ አይኔ ሐረገ ወይን ሐረገ ወይን አንቲ ማርያም ትመስሊ ስሂነ ወትወልዲ መድህነ ወትፈውሲ ቁስላነ ሐረገወ አይኔ ሐረገ ወይን
ሐረገ ወይን አንቲ ማርያም ትመስሊ ምስራቀ ወትወልዲ መብረቀ ወታለብሲ ሩጨ ሐረገ ወይን ሐረገ ወይን ሐረገ ወይን አንቲ ማርያም ለአመርዓቱ ለወልድ ወላዲቱ ለመንፈስ ቅዱስ ጽርሐ ቤቱ ሐረገ ወይን ሐረገ ወይን ሐረገ ወይን አንቲ ማርያም ስብሐት ለኪ እምዘበላይነ ሥጋ ወልድኪ ወእምዘሰተይነ ደመ መሲሕኪ አድብርት መሲሕኪ አድብርት ወአይማትኪ ለዓለመ ዓለም ጸሎታ ለማርያም ወስለታ ጸሎታ ለማርያም ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክ ውስተ ኑሃ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ
بسم ابن ولد منفس قدس حدا املاك منفس قدس باخر سماء سماوات وريد نز مسوات زلل الله قدس الله زعل زي خندي تفريا ذا ساعات زي خندي تسدمميا سلام እግዚአብሔር ምሳይ መስከለኩም ምን ትፈልጉ በጽማናም በፈርሃት ልቁም እንጸልዩን በሎ بزبلت المابز على زيانا بخدم صار كباري تقبل له قربان ابي صادق المسوات ابن ابراهيم كابتا ملك التزانتيم كم تقبلك كم بزحن وحد حبو انقل دخلنا عبارة كم ما تقبل ابايتم كل سنات كامله قدسم كامل خم ذكروا اب سماء زلو منقص ذكرن بزون زلالم يتحدقوا او قيتا قد كاد له ناتك قد له مقص كبايت من الصوت اباري غايت فلنا اخنا نايت لفنا املخين مدحنين خمش لا يتفلنا ولو يوسيوس كل زودي يا እግዚአብሔር አጊዮስ ማንቶስ አልማመተና ላቲና አሜን ክርስቶስ አምላክና ዝሕብስ ዝንስረት ኃጢአት ዝኻመን ትኸውን ብሓቂ ብየማን ካዕተ ቤትካውን ባርኽ ብሓይልኻ ቀድስ መንፈስካ ጽንዕ ዝሕብስ እዚ ዝንስረት ኃጢአት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስቲ ወፍታ ምሽቱን ከም ዝገነዝኸም ምኽም ትሰመርካሎ ንዓና እውን ስመረልና ካብ እግዚአብሔር ኣብ ስለት ሓጢአት ንምርካብ ዝቅዳሴ እዚ ዝምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና በረኻ ቁርባን ኣቤል ዝተቐበልካ ናብ ውሽጢ መርከብ ንኤልያስ ኣብ ማቀለሜዎስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መብለፂ ዝተቐበልካ ከምኡውን ሓቲ ባርያ ከምዋን ቁርባን ዝተቐበል በጂ ሓጢአት ይኹን በዚ ዓለምን ዝመፅን ስናባጋ ፍደዮ ሎምን ኩሉ ሰዓት ንዘለኣለማ ዓለም ኣሜን እግዚአብሔር ጓሳዩ ዝጎለኒ የለን አሎ መሸኻ ይበለኒ ናብዛዕርፍሉ ማይ መርሓኒ ንሱ ነፍሰይዳ ምእንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካ የጸናናዕኒ ብሩባሩባ ድነሞት እኳ እንትኸትኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ግን ገጻተይ ማዕረሰር ኣለይ ጽዋየ መሊኻ ጅርባ ኣሎ بحق صالحان محرز كان كلن مكسبنين عبيت እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ንአብን ወልድን ቅዱስን
لومن كل ساعة نزل عالم عالم آمين ክርስቶስ አምላኽና ናይ ብሓቂ ጎይታና ኣብቃና ናገሪና ምንፀውዖኻና መርዓ ዝፈልካ መዝባረኽካሎም ነቲ ማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ እውን ኩሉ ሰዓን ሂወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒት ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ንዘለኣለመ ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንእሰትዩ ንጥሁን ጥዑምን በረኸትን ይኹን آمين ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወዲ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ እዩ ንኩልና መጠናንዕን መንፅርን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ መፅንዕን መንፅርን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባሎምን ኩሉ ሰዓን ንዘለዓለመ ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንከዮ ኩሉ ይስማዓኻ። ናይ በኹሪ ክርስቶስ ካህናት ዝኾኑ መልከ ጸዲቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና ስምካ ይቀደስ ዕለት እንጀራና ሃበና ንበደልና በደለና ካብ ኩሉ ኽፋል ነና ስጋኹን እግዚአብሔር ዝለመንካዮ ኩሉ ይስማዓኻ። ናይ በኹሪ ክርስቶስ ካህናት ዝኾኑ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ። ሓንሳብ ኣብዛ ዘለናዮ መፍራት እግዚኣብሔር ደው ንበል።
نمسكن لنا سويرنا ردينا نحليونا نقربنا نتقبلنا نتمعقبنا نطعنا نسرنا سعديونا بسحنا يوحجون بزقدس على الزيان بكل زمن هيوتنا بفصم سلام كحلونا كلنا زحز እግዚአብሔር አምላክና ለምን አዚም ኩሉ እግዚአብሔር አምላክና تحزابون قويتنا الأملاخنا مدحنا يسوع كريستوس لعل كل قبر من تخل قبرنا وش تخل قبرنا مسكنا كلنا زل سوور كنا زل داخلنا زحل خلنا نبخا وزل زغرب كنا لز تقبل كنا زل زعقب كنا زصنع كنا كذا زمن مسكنا كلنا يسوع واستقوا كما يمهرنا
እግዚአብሔር ወይሰሃላልየነ ወይትወከል ጸሎተ ወስእለተ ምግብታን በእንቲአነ በዘይሴኒ ኩሎ ጊዜ ይረሴነ ድልዋነ ከመ ንንሣእ እምሱታፌ ምስጢር በሮክ ወይስረይ ለነ ኃጣውኢነ ካሎና ካብ ምሕረትካ እውን የደልለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕጉኡን ግህድን ዝኾነ ኩሉ ግብሪ ሰይጣንን ንኽልኹፋ ሰባትን መላዓል ጸላእን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ሳበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅር ቤትን ኩሉ ሓይዘላ ክንረቂ ስልጣን ዝሃብካና ንስኻ ኢኻ ምኻብ ኩሉ ክፋ ድሕነና ባልሃና እምበላ ፈተና ይተትውና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ መዓር መሕበዊ ምዝኾነ መንፈስ ቅዱስን ምስጋና ጽንዓት ሞ ዘለካ ለመን ኩሉ ሰዓት ንዘለዓለመ ዓለም ኣሜን። ሓድሽ ኩሉ ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘሎ እግዚአብሔር አምላኽና እዩ። ንጹህ ናይ ቃል ናይ መሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን ገጽካ ርኢ ነዚ ሕብስቲ እዚ ባረኮ ነዚ ጽዋ እዚ እውን ቀድሶ ንኽልትዮም እውን አንጽሃዮም ነዚ ሕብስቲ እዚ ንጡስካ ኸውን ለውጦ ኣብዚ ጽዋ ዝተቐድሖ ወይኑን ክቡር ደምካ ይኹን
ንኹላትና ንመድሓኒትናን ስጋናን መንፈስናን ዕሩጉን ፈውስን ይኹን። ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርሩም ዝኾነ ሰማያዊ ኣቦኻ ምሳኻ ማዕሎም ኣሕወይም ዝኾነ መንፈስ ቅዱስን ሎምን ኩሉ ዛዕኒ ዘለዓለመ ዓለም በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብ ዝብርቕ ፃሕሊ ኣንቢርና ለማና ሞኔዳዊ እውን ስጋኻ ከም ዝገነዙ ከም ዕዳዊ ዮሴፍ ኒቆዲሞስ ይንግበርን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለመ ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጥዕና የህድር ስገዱ ለእግዚአብሔር በፍርሃት ፍትሐት ዘወልድ እግዚኦ ኢየሱስ ክርስቶስ ወልድ ዋሕድ ቃል አብ ዘበተከ እምኔነ ኩሎ ማእሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘነፋይከ ውስተ ገጸ አርዳኢከ ቅዱሳን ወላኢካኒከ ንጹሐን ወትቤሎሙ ንስኡ መንፈሰ ቅዱሰ ለእለ ኀደግሙ ኃጢአት ይትሐደግ ሎሙ ወለእለ ኢኀደግሙ ኃጢአት ይትሐደግ ሎሙ አንተ ኦ እግዚኦ ይእዜኒ ጸግዖከ ክህነተ ለላኢካኒከ ንጹሐን ለእለ ይገብሩ ግብረ ክህነት ኩሎ ጊዜ በቤተ ክርስቲያኒከ ቅድስት ከመ ይህድጉ ኃጢአተ ዲበ ምድር ይእስሩ ይፍቱ ኩሎ ማእሰራ መጻ ወይእዜኒ ቃበ ንስእል ወነሐስስ እምነ ይሩትከ ወመፍቀሬ ሰብ በእንተ ኩሎም አግብርቲከ ወአይማቲከ አበውየ ወአሃውየ አሃትየ ወበእንቲአየ አነ ገብርከ ድኩም በእንተ እለ አድነኑ አርእስቲሆሙ ቅድመ ምስዋኢከ ቅዱሰ ጽሕለነ ፍኖተ ምሕረትከ ብትክ ወምትር ኩሎ ማእሰረ ኃጣውኢነ ለእማ አበስነ ለከ እግዚኦ በአእምሮ አው ዘንበለ አእምሮ አው በጽልሁ አው በእክየ ልብ አው በገቢር አው በተናግሮ አው በናኢሰ ልብ እስመ አንተ ተአምር ድካሞ ለሰብ ኦ ኄር መፍቀሬ ሰብ መፍቀሬ ጓለ እመሕያው እግዚአ ኩሉ ፍጥረት ጸግወነ እግዚኦ ስሬት ኃጣውኢነ ባርከነ ወቀድሰነ ወአግእዘነ ወአንጽሐነ ወረስየነ ፍትሐነ ወግኡዛነ ለኩሉ ህዝብከ ፍትሖሙ ነፍሳተ አግብርቲከ ወአይማቲከ ኃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ወምልአ ላዕሌነ ፈሪሆተ ስምከ ወአቁመነ ሀበ ገቢረ ፈቃድከ ቅዱስ ኦ ኄር እስመ አንተ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ ወመንፈስ ቅዱስ ማሕየዊ ዘእሩይ ምስሌከ ይእዜኒ ወዘልፈኒ ወለዓለመ ዓለም አሜን። ምን ተቀደሳት እግዚአብሔር ምሕረቱ ስሙራት ትገብረና ምን ተዛሓድነ ስጋውን ደሙ ንልምናሎና አሜን። ወጎይታ ይግረም ናቱ እምነት ብንጹህ ክንህሉ ክህበና ምን ሃይማኖትና ንልምናሎና አሜን። ወጎይታ ይግረበለና ቅሳን ፈጸምታና ብሕረት መንፈስ ቅዱስ ክህልወና ምንተ ማሕበርና ንልምናሎና አሜን። ወጎይታ ይግረበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምን ትዕግስት ነፍሳትና ንልምናሎና አሜን። ወጎይታ ይግረበለና እግዚአብሔር ምስኦም ምእንተ ቆጽረና ምእንተ ቅዱሳን ሰማዕታት ንልምናሎና አሜን። ወጎይታ ይግረበለና ንሳቶም ክንዘስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና እዝለውን ክኸፍተልና ምእንቲ ልኡኻት ሃዋርያት ንልምናሎና አሜን። ወጎይታ ይግረበለና ነቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሎና አሜን። ወጎይታ ይግረበለና ንጹህ ልቦና ናይ ሃይማኖት ቃል ብዘይግሎት ዝቐንዑን ንቤተክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ እንጦንዮስ ክዕርፍ ምእንቲ ብፁዕ ጳጳሳትና ኣባ መካሮስን ኣባ ሽኖዳ ንልምናሎና አሜን። ወጎይታ ይግረበለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐት ካብቶም ፍርሃትን ስጋዕ መፈጸምታ ክህቦም
ጸማኦም ድማ ክቕበል ምእንቲ ቀሳውስትን ልምና ኣሎና አሜን ኦጎይታ ይግረበለ እግዚኣብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጸማኦምን ፍቕሮምን ክዝክር ምእንቲ ዲያቆናት ልምና ኣሎና አሜን ኦጎይታ ይግረበለና እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ደራሲ ዲያቆናትን አንበብትን መዘምራንን ልምና ኣሎና አሜን ኦጎይታ ይግረበለና እግዚአብሔር ልመኖም ክሰምዕ ዛዝ ጸጋ መንፈስ ቅዱስ ኣብ ልበን ክሕድር ጽማኦም ክቕበል ምእንቲ መብራትን ራእይ ዘይብላን ልምና ኣሎና አሜን ኦጎይታ ይግረበለና እግዚአብሔር ኣክሊል ድንግልና ክህቦም እግዚአብሔር ውሉድን ኣዋልድን ክኾኑ ጽማኦም ድማ ክቕበል ምእንቲ ደናግል ልምና ኣሎና አሜን ኦጎይታ ይግረበለና እግዚአብሔር ራስ ቤተ ክርስቶም ክህቦም ምእንቲ ዕጉሳት ሰባት ልምና ኣሎና አሜን ኦጎይታ ይግረበለና ንጽህና ኮይኖም ኩሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ልምና ኣሎና አሜን ኦጎይታ ይግረበለና እግዚአብሔር ሰናይ ዕድልን ኃጢአት ንምስራይ ካልኦት ሙሉእ ንዝረኽብሉ ጥምቀት ክህቦም ብማሕተም ቅድስት ሥላሴ ከሕትሞምን ምእንቲ ንኡሰ ክርስቲያን ልምና ኣሎና አሜን ኦጎይታ ይግረበለና እግዚአብሔር ኣማዋሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ልምና ኣሎና አሜን ኦጎይታ እግዚአብሔር ብርሃቱን ጥበብን ክህቦ ምእንቲ መኮንንትን ሰበስልጣንን ልምና ኣሎና አሜን ኦጎይታ ይግረበለና እግዚአብሔር ነፍሲ ወከፍ ዝጠመን ዝሕሾን ድልዮትን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና አሜን ኦጎይታ ይግረበለና እግዚአብሔር መንገዲ የማን ክመርሖም ነማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምና ኣሎና አሜን ኦጎይታ ይግረበለና እግዚአብሔር ናይ ዕለቱ ሰላም ክሰርዓሎም ምእንቲ ጥሙያትን ጽሙዓትን ልምና ኣሎና አሜን ኦጎይታ ይግረበለና እግዚአብሔር ፍጹም ክረጋግኦምን ምእንቲ ህዙናትን ጉያትን ልምና ኣሎና አሜን ኦጎይታ ይግረበለና እግዚአብሔር ከማሰርቶም ምእንቲ ክፈትሖም ምእንቲ እስራት ልምና ኣሎና አሜን ኦጎይታ ይግረበለና እግዚአብሔር ናብ ሃገሮም ክመልሶም ምእንቲ ምርኻት ልምና ኣሎና አሜን ኦጎይታ ይግረበለና እግዚአብሔር ትዕግስትን ጽኑዕ ትምህርትን ክህቦም ፍጹም ዋጋ ጸማኦም ክኸፍሎም ምእንቲ ዝተሰዱ ሰባት ልምና ኣሎና አሜን ኦጎይታ ይግረበለና እግዚአብሔር ብቕልጡፍ ክፍውሶም ምሕረቱን ጸጎን ክልኸሎም ምእንቲ ሕሙማትን ድውያትን ልምና ኣሎና አሜን ኦጎይታ ይግረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ልምና ኣሎና አሜን ኦጎይታ ይግረበለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምና ኣሎና አሜን ኦጎይታ ይግረበለና እግዚአብሔር ዝናብ ኣብ ዝደለይዎ ቦታ ከዘንብ ምእንቲ ዝናብ ልምና ኣሎና አሜን ኦጎይታ ይግረበለና እግዚአብሔር ንኣፍላክ ክሳብ መሰኖምን ዓቕኖምን ክመልእ ምእንቲ ናት ኣፍላክ ንልምና ኣሎና አሜን ኦጎይታ ይግረበለና እግዚአብሔር ንምድሪ ዝረአን ዝዕፀድን ክባ ምእንቲ ፍረ ምድሪ ነዞም በረኸት እንልምን ዘሎና ዓይነ ልቦና ኣብርዩ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንልምን ኣሎና አሜን ኦጎይታ ይግረበለና ባር መንፈስ ቅዱስ ንተንስለቢብና ብፀጉኡ ክነዓበ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ ጸሎት
ኃጢአት ኩሉ ዝበኻና ፍርስ መላእኽና ባእትያው ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ ንስኻ ብርኽትኺ ናብ ክርስቶስ ወዲ ክለምንልና ስብሐት ወክብሪ ለስሉስ ቅዱስ ይደሉ العالم والعالم على آمين صلاة وكبر لسلوس قدوس يدلو العالم والعالم على آمين صلاة وكبر لسلوس قدوس يدلو العالم والعالم على آمين سبحات وكبر لسلوس قدوس يدلو منفس قدوس لكل شيء يزني وزلفني العالم والعالم على آمين እግዚአብሔር መስዋዕትኻ የምሕዝ መዓዛታን ክነትካኻ ብጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ እግዚአብሔር መስዋዕትኻ የምሕዝ መዓዛታን ክነትካ ብጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ተንሥኡ ለጸሎት ሰላም ለኩልክሙ ቅዱስ እግዚአብሔር ጸሎት ፍጹም ሁሉ ሰማያት ወምድር ስብሐት ይቀር ስብሐት ወክብር ለስሉስ ቅዱስ ይደሉ العالم والعالم على آمين وكبر لسلوس قدوس يدلو العالم والعالم على آمين وكبر لسلوس قدوس يدلو العالم والعالم على آمين وكبر لسلوس قدوس يدلو ኩሉን ጎይታናን መድኃኒናን
ጎይታን ኢየሱስ ክርስቶስ ዘፍቅሮን በልተወገድ ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዝያምን ዘበለ ጳውሎስ ከም ዝበሎ ክሳብ ተሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 6 ፍቕሪ 1-9 ኣቱም ውሉድ ቅኑዕ እሞ ንወለድኹም ብጎይታ ተኣዘዝዎም ከመይ ምእንቲ ከቕንዓካ ኣብ ምድሪ ከዓ ነዊሕ ዕድመ ምእንቲ ክህልወካ ዝብል ተስፋ ዝሓዘ ቀዳማይ ትእዛዝ ኣቦኻን ኣዲኻን ኣኽብር ዝብል እዩ። ኣቱም ኣቦታት እውን ብናይ ጎይታ ስነ-ስርዓትን ምኽርን ደኣ ኣዕብይዎም እምበር ንደቅኹም ኣይተኸርይዎም። ኣቱም ግዙኣት ነቶም ብስጋ ጎይቶትኩም ብፍርሃትን ብርዓድን ብቕኑዕ ልብን ከም ክርስቶስ ጌርኩም ተኣዘዝዎም። ከመይ ኣገልገልቲ ክርስቶስ ንፍቕዲ ኣምላኽ ብልቢ እናፈጸምኩም እምበር ንሰብ ከተሐጉሱ ኢልኩም ንገጽ ረኣ ኣይትግበርዎ። ንሰብ ዘይኮነስ ከም ንጎይታ ጌርኩም ብፍትወት ተገዝኡ። ምክንያቱ ግዙእ ኮነ ጎይታ ንነፍሲ ወከፍ ሰናይ ዝገበረ ካብ ጎይታና ኢየሱስ ክርስቶስ ዓዝቢ ከም ዝቕበል ፍለጡ። ንስኻትኩም ኣቱም ጎይቶት ልክዕ ከምኡ ግበሩ። እቲ ናታትኩምን ጎይታ ኣብ ሰማይ ከም ዘሎ ኣብኡ ከዓ ኣዳልዎ ከም ዘየልዎ ፈሊጥኩም ኣይተፈራርህዎም። Philippians chapter 6, verse 1-9. Children, obey your parents in the Lord, for this is right. Honor your father and mother, which is the first commandment with a promise, that it may go well with you and that you may enjoy long life on the earth. Father, do not exasperate your children. Instead, bring them up in the training and instruction of the Lord. Slaves, obey your earthly masters with respect and fear with sincerity of heart, just as you would obey Christ. Obey them not only to win their favor when their eye is on you, but like slaves of Christ, doing the will of God from your heart. Serve wholeheartedly as if you were serving the Lord, not men, because you know that the Lord will reward everyone for whatever good he does, whether he is a slave or free. And masters, treat your slaves in the same way. Do not threaten them, since you know that he who is both their master and yours is in heaven, and there is no favoritism with him. ናይ ኣብ በረኸት ናይ ወልድ ፍቕሪ ናይ ቅዱስ ሃብቲ ኣብ ቅዱስ ስራት ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩላትኩም ንዕስፍን ድርብን ኮይኑ ይውረድ። ሐዋርያ ጳውሎስ ሰናይ መልእክት ፈዋሲ ሉያን ዘነሳይ ብዓቢለ ሰዓን ወፀን በእንዚአነ ያድኅን ነፍሳትነ ንብዛሳሉ በስሙ ተንሥኡ ለጸሎት ምስለ መንፈስከ ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ሐዋርያን ኣገልጋሊን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉኡን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 1:17 ክሳብ ፍጻሜ። እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍ ከከም ግብሩ ብዘይ ኣለዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩምዎ ከንቱ ዝኾነ ህይወት ብደም እቲ ኣበልን ርክሰትን ዘይብሉ ገንሸብ ማለት ብኽቡር ደም ክርስቶስ ኢኹም ዝደሓንኩም።
እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓየ ኣብ መወዳእታ እታ ዘመን ግና ምእንተኻትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ሞታት ዝተንስአ ክብርን ዝሃቦ ኣምላኽ ኣመንኩም። ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ነፍስኹም ስለ ዘፅረኹም ብንጹህ ልቢ ንሓድሕድኩም ተፋቐሩ። ብህያውን ንዘለኣለም ዝነብርን ቃል ኣምላኽን ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን። ከም ብሓድሽ ተወለድኩም። ከመይ ኩሉ ሰብ ከም ሳዕሪ እዩ፣ ኩሉ ክብሩ እውን ከም ዕምባባ መረሩ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ ንዓኻትኩም ዝተበሰለ ቃል ከዓ እዚ እዩ። First Peter chapter 1 verse 17 to the end. Since you call on a Father who judges each man's work impartially, live your life as strangers here and revert fear. For you know that it was not with perishable things such as silver or gold that you were redeemed from the empty way of life handed down to you from your forefathers, but with the precious blood of Christ, a lamb without blemish or defect. He was chosen before the creation of the world, but he was revealed in these last times for your sake. Through him you believe in God, who raised him for the dead and glorified him. And so your faith and hope are in God. Now that you have purified yourself by obeying the truth, so that you have sincere love for your brothers, love one another deeply from the heart. For you have been born again, not of perishable seed, but of imperishable, through the living and enduring of the word of God. For all men are like grass, and their glory is like the flowers of the field. The grass withers and flowers fall, but the world of the land stands forever. And this is the world that was preached to you. أكون هواتي على مفتوحكم كنا على في إمه نزعل مزيانا وزعلنا زي ما تفتحوا ከንስኡ ለጸሎት ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኩን ምስለ ነፍሳታ ግብርቲ ጓይማቲከ ኃይለ ሚካኤል ገብረ ክርስቶስ ገብረ እግዚአብሔር አርሴማ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 17 ካብ ቁፅሪ 24 ክሳብ ፍጻሜ። ንሱ እቲ ዓለምን ኣብኣ ዘሎን ዝገበረ ኣምላኽ ጎይታ ሰማይን ምድርን እዩ። ብኢድ ሰብ ኣብ ዝተሃንፀ መቓድስ ከዓ ኣይሓድርን እዩ። ንሱ ህይወትን እስትንፋስን ዘድሊ ኩሉ ነገራትን ንኩሉ ሰብ ዝህብ ስለ ዝኾነ ዝጎድሎ ነገር የብሉን። ብኢድ ሰብ እውን ኣይግልገልን እዩ። ንሱ ካብ ሓደ ሰብ ኩሉ ዓልየት ሰብ ፈጠረ። ኣብ ርእሲ ኩላ ምድሪ ከም ዝነብሩ ድማ ገበረ።
ዝነብሩሉ ውሱን ዘመናት ድውብ ደረታትን ሓገገሎም እዚ ኸዓ ካብ ነብሲ ወከፍና ዘይረሓቐ ኸሎስ ንኣምላኽ ምእንቲ ክደልይዎን ምናልባሽ እውን ሃሰስ ኢሎም ምእንቲ ክረኽብዎን ኢሉ ገበሮ ምኽንያቱ ገሊኦም ካብቶም ተቐነይትኹም ንሕና ደቂ ኣምላኽ ኢና ከም ዝብልዎ ብኡ ኢና እንነብርን እንዋሳወስን ብኡ ኸዓ ኢና ዘሎና እምበኣርከስ ደቂ ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሃትን ሓሳብን ዝተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ገርና ክንሓስቦ ኣይግባአናን እዩ ኣምላኽ ነቲ ዘመን ድንቁርና ሸለል ብምባል ኣሕሊፍዎ እዩ ሕጂ ግና ኣብ ኩሉ ዓለምን ንብዘሎ ሰብ ክንስሑ ኣዚዙ ኣሎ በቲ ንሱ ዝሸሞ ሰብኣይ ገሩ ንዓለም ብጽድቂ ዝፈርደላ መዓልቲ ወሲኑሎ ነዚ ንኹሉ ሰብ ዘረጋግጾ ነቲ ዝሓረዮ ሰብኣይ ካብ ሞታት ብምትንሳኡ እዩ ብዛዕባ ትንሣኤ ሞታት ምስ ሰምዑ ገሊኦም ኣላገጽሉ ገሊኦም ከዓ እዝስ ከም ብሓድሽ ክንሰምዓካ ንደሊ ኢና በልዎ ሽዑ ጳውሎስ ካብ ማእኸሎም ወፂኡ ከደ ገሊኣቶም ሰባት ከዓ ኣሚኖም ሰዓብዎ ንሳቶም ድማ ሓደ ካብቶም ናይ ኣርዮስፋጎስ ባይቶ ዲዮናስዮስ ዝበሃልን ደማሪስ እትበሃል ሰበይትን ከምኡ ካልኦት ሰባት ምስኣቶም ነበሩ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ጃኸውን በጋዕዳ ሊኻ ዘውረድካሉ ጎይታ ከምኡ መስዋዕትና ንዝማዕዛ ዕጣን ዘንተቐበል ኣብ ክንዱ ድማ ብዝሕሳልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጻን ክንከውን ግበረና መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓዕና ግበረና ብኩሉ ዘመን ህይወትና بحق بنتهنا خوينا بدرسان بحقوسن كنقلقل أبقعنا تنسوا لتلو تسعلنا سلام لكلكم قويتا كابوسن كسابوسن عالم زلان حوارات قبايات خونت حان تقدس بيت كريستيان كذكران لمن كلنا منتي نهوريا قبايا زخون السلام حانت بتفرسيان بإግዚአብሔር وإنقلات زخون تصليو آمين ودويتا يورب لنا ويتا نفس قدوس انتن يوسعر مسام من قصة سماعات مس قدسانك أحد الرون عند من تعالي تغلى خيبتاتنا كابانا زتفليو منافقانون كيسا لقلنا أمن برون روح اللويان برلنا صلي بأنت قدوس أبا أنطونيو السماعيت كما عارف يكزنو سبا السلام يسيم لنا ينتهون العوي هرواك بدي بأنبرو آمين كريا لايسون اكتون تسالنا ويتا لما حبرنا ذكر من باركو من قدس المسيطين زخونات بزي مسنا خالم بزي مقرات فقال قبل صقا عدلهم بقنعت هايمانو زعرفوا ابوتاتنا ناديراتنا نحواتنا نحاتنا بيت صلاه بيت نصنا بيت بركه دما قبروا او قيتانا انا اقلقل تخان بدحرينا نزمصن تولد صقا حبنا كزع مودات عالم موالها من تمحبرنا الله لنا تصليو امين نو قيتا
ጎይታ አምላኸ ተንስሞ ጠላትኻ ይበተኑ ብልኹም ክርስቶስም ጋር ጸሉ ሰባት ካብ ቅድምገጽካ ይርሓቑ ህዝብኻ ገና ብበረኸት እልፊን ኣእላፋትን ትልፊት ኣእላፋትን ብሩኻት ዝኾነ ብሓደ ወድኻ ምስጋና ስልጣን ብኡ ዘለካ ምስ መንፈስ ቅዱስ ዝንብኡ ዘለካ ሎሚ ኩሉ ሳዕሚ ዘለዓለም ዓለም ኣሜን ድሕነትን ምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላክ አደ ክርስቶስ ደስ ይበልኪ ደስ ይበልኪ ናርገልና ጸሎትና ናብ ላዕሊና ፍቅር ወድኺ ያዕርግልና አሜን ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ንጽድቂ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ድንግል ማርያም ቅድስት ንጽሕትን ወላዲት አምላክ ደስ ይበልኪ ደስ ይበልኪ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና አሜን ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ወላዲት አምላኽና ዝወለድክልና ደስ ይበልኪ ደስ ይበልኪ ኣብን ጎይታና ኢየሱስ ክርስቶስ ናይ ብሓቂ መታዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና አሜን ጊዜ ባርኮት ለመድኃኒነ መፍቀሪሰ ክርስቶስ ሰማያት ለማርያም ድንግል ለዳዊት ወጥበብ ለሰሎሞን ወቀነ ገብተ ሳሙኤል እስመ ውእቱ ዘይከበን ንግሥት ምራሁ ዝላቡነ ጴጥሮስ ወድንግልና ለዮሐንስ እስመ ውእቱ ብርሃና ለቤተ ክርስቲያን ፍራምስት የቲ ማርያም እስመ ውስተ ከርሳ ዘይትለዓል ኩሉ ዕጣን መጻ ወሰገወ እምኔሃ ለማይደረ ፍቁር ወልዶ ለሙሴ ወክህነት ለአሮን ዕጣነ ለዘካርያስ ካህን ደብተራ ስም ገብርዎ
كابتن تجمير النبر برهان علم زفتر أيو نبي وزمر زي حلف عبزب كم عن كسر ما زغنا زي ركب برانكا زغنا نتوم باغنا كم ما ستبدل قاب امنت كل كنا كل ساعة كبرت زي رها مساتهم زنبر نتعب بمفرام بمرعد نتلمنا نفس زي سنة محساب كل تفلت كان محلنا غاز مرمر كي لمنا يوزلنا خليتو قريبنا زي مترتا أركنت وغلنا سمعنا زي مرمر برهان وسراوي سماتي نايتهم حديروهم دنا باللي كان ملاكت مسقانا مالي سماي وقويتان لمنا كلنا سمعنا نعغانا مسكنين نعغانا ودسين نعغانا بارغنا لنا باغاد ما كنصن بابنتي قرص قال هبنا وقويتان احنا بارت كان مسكنا كلنا ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ንሕሙማት ብሕማም ዝተታሕዙ ምሕወይ ንጸማማት ፈውሶን ካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕብ ለለ ቅዱሳኑ ዘብርህ ፀሓይ እዩ ብምዱብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ نقول تجلس كان نفس ملس كان صحيحان نقول دم ببزل يقدم كحليهان ملاك زفترك أبو خلو جيس عالم نمدر زفترك يان صحيحان خابت أنتي تبابنا إمرون كباب نبز عالم زستلاخ زي اللاويزي زي برسن زي مرمرنيو زي الرامن فسيو نجز بسر كنا نسخا مسكونيها سبكا مستنكريو وقويتا من تزن احنا باروت كان ودسك كالونا
زهبكانا بو ما صرت موت من سعر قبركانا كابسب مراحته وخون نتم باخذ امنو قنع لنا زهبكان صخاخا نقول حيل زلاق منفس نركز زهبكانا زي فتح نفتح دما مسابوها فقر قبركانا اما خلنا خن كادم عركانا او قويتا نتمزل من خاص معيوم او قويتا إذا من اللي من كاون عين كسس أبجزي خسس أبلع صلاينا دا عوت هبنا كم مثل الصلاة حلو زي قار صلاة هبنا أو زلال ما ونقول سمع من بلسات زقنا عن زقتا ما تقبل بحاتيات نزل خوصو بمحرت كان صهن عايشو علبم نطفات ملسات بيت ما صرت نزلونا الحين أو قويتانا نعملغنا نبلغ من قسنات كايمو نقولنا تقعونا ولا قل كنت ونسم لك اغزيو أملاكنا من قس برون آمين وملائكة جناب جلال قالوا وسلسا قالوا بأمان يرسوا بماريا ولاليتو محال أملاخ محالنا يغرب هذا أملاخ يغرب لنا سلام تحضرين سلام يعلنا طلتنا المسواتنا نقبل لنا እግዚአብሔር አምላክና እንጸድቅላ ይኖር ያድለና እግዚአብሔር አምላክና ስደትና ከርተትና በስደት አዲኻን በስደት ካን ክትወዳልና መከራና معطينا معለ ወቅት ገብረለ ድማን ለምነካለና ያህለኩም ክትብለና ለምነካ እግዚአብሔር አምላክና ናይ ምብትታ ናይ ምፍልላይ ጊዜ አብቂዑ ናይ ምትኻብ ናይ ሓድነት ጊዜ ክትገብረልና ለምነካ سلام كان هاجرنا نزمنا نقرب بتنا نورنا على مبتاي كايد محل زرق حلا لب كلهم مرحسي تنكف مو قويتا واسوت زبخا ختقنع اباقع خاي بدل اباقع خاي طفا اباقع خاي سقى اللهم قد باقع تكبرن لمنا كلنا امين او قويتا نزع عرفا نبسات من قصها ورسن زحزن مطران فسات دلهم زحمهم فوسهم نزدخم برزعيهم فحن زغلوا اكبهم طميم زلو يتكايد برغ زرق حلهم نسات عقوتك وعماتك هيل ميكائيل قبر እግዚአብሔር قبر ክርስቶስ أرسيما نفس كلهم سماعات كنت من قصة سماع عرفنا امتنا وريا زمهار كايم صلوت أو سماعات نبر ربنا ولا توعك لنا سماعات نبر ربنا سمكاي قدس من صفات مصاف أكرمت بسماي كل ما مدر يخون على ذكيرنا لما بنا بدلنا نفسنا وكل قبع لنا نمبر من قسم حين كبر الزلال وعلينا عزيزنا من القدس كبير من الأصفر أنت سلام لك الله بحنا غدر كريحي وزيعون كريحي أدوك يا عبد السلام سلام لك الله نسولنا من سبب أخي فرمحسن كله ومتساك فهيد صحيح وفسد جاسي بالكي حاجاتنا نخار قلنا نفطر الرسول نتانا محل زمن النعمين
ነቢያት ጻድቃንን ደለግና ኸይራዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለግና ኸይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩም ብፃእትን ዝበልካዮም ንኣናም ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ سميع وانجيل قدوس ጌታ እግዚአብሔር ጎይታ ኸባኸን ለለ ክንረክባ ምንፅልየሉ ምለሉን ንዝክሮም ዘክሩና ዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መትንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም تذكر እግዚኦ ከመ መሬት ንሕነ ወሰብ እሰ ከመ ሰዓይረ መዋልሁ ወከመ ጽጌ ገዳም ከማሁ ይፈሪ ተዘከር እግዚኦ ከመ መሬት ንሕነ ወሰብ እሰ ከመ ሰዓይር መዋዕሊሁ ወከመ ጽጌ ገዳም ከማሁ ይፈሪ كما مريت لنا وسبس كما سعير مواعيله وكما سجي قدام كما هو ተዘከር እግዚኦ ከመ መሬት ንሕነ ወሰብ እሰ ከመ ሰዓይር መዋዕሊሁ ወከመ ጽጌ ገዳም ከማሁ ይፈሪ وسبس
ባርኸና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምንቅጥቃጥ ብምብራህ ምዘገልግልዎ በብሰዓትን በብግዚኡን ምዘመስግንዎ መላእክቲ ሕብረት ዘለዎ ይግበረልና ኣነ ኩሉ ሰዓት ንዘለዓለም ዓለም ኣሜን። ኦ ጎይታ እግዚአብሔር አምላኽና መፍቀር ሰብ ንቅዱሳን ደቀ መዛሙርትኻ ንኣገልገልትኻ ነፃና ዋላትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕውዩን ካብ ዓለማ ቀዲሙ ዝነበረ ሕቡእ ምስጢርካ ክምሩን ዝለኣካዮም ንስኻ ኢኻ ሕጂኻ ኦ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ብርሃልና ቃል ቁዱን ወንጌልካ ብጥባኣት ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ ሓደ 30 60 ሚእቲ ሰናይ ፍረ ክፈሪ ባርኸና ህይወትና ህዝብኻ ኣበሳ ከተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣመስግንዎ ወዲ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ኣመስግንዎ መንፈስ ቅዱስ እውን ብሩኽ እዩ ወመንፈስ ቅዱስ ኣመስግንዎ ሃሌሉያ ቆሙ ዋጽምዑ ወንጌላ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ እግዚአብሔር አምላክ ቃልካ ክንሰምዕ ሰሚዕና ከዓ ተግበርቲ ክንከውን ደግፈና ነብሳት አግበርቲከ ወአይማቲከ ሚካኤል ገብረ እግዚአብሔር ገብረ ክርስቶስ አርሴማ
جنة منكس السمايات عرفلنا شمك نسوع بقعات قبرنا بسمايات نبر ربنا فقد كانت بسمايكم دما مريو لذكرنا لمهبنا ما نبدلنا للون حدنا كل فاتنا فتنا إذا تولنا ناي قدوس جبريل ملا سلامتا سلام لك لخو ناخي دنقلي خيب سقاه دنقلي خيب أدقابير لك سلام لك لخو أمن السبرغتي أخيف رغسهم برغيو أم لتساقا جابير مساقيو أوف السيد سيبالكي حاجاتنا نفقور ودخي يسوس كريستوس منتانا محرد لمدلنا ወንጌል መንግሥተ ሰማያት መንግሥቶ ወጽድቆ ዘአውፌኒ ወፊከ ቀሪባ ያሞ እመኑን ተነስሑን አውሎጊዮስ ኢየሱስ ክርስቶስ ወዲያ እግዚአብሔር ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ወንጌል ማቴዎስ ምዕራፍ 6 ካብ ፍቕዲ 19 ክሳብ ፍጻሜ ብልዕን ምምራትን ኣብ ዘበላሽዎ ሰረቕቲ ኩዒቶም ኣብ ዝሰርቅዎ ንብረትኩም ኣብ ምድሪ ንኣኻትኩም ኣብ ምድሪ ሃብቲ ኣይተኣክቡ እኳ ደኣ ብልዕን ምምራትን ኣብ ዘይበላሽዎ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ሃብቲ ኣክቡ ከመይ ሃብትኻ ኣብ ዘለዎ ልብኻ ኣብኡሎ ዓይኒ ናይ ሰብነት መብራህቲ እያ ስለዚ ዓይንኻ ጥዑይ እንተኾነ እንተ ደኣ ኮይኑ ብዘሎ ሰብነትካ ብሩህ ይኸውን ዓይንኻ ሕሙም እንተ ደኣ ኮይኑ ግና ብዘሎ ሰብነትካ ጠልማት ይኸውን እምበኣርከስ እታ ባኻ ዘሎ ብርሃን ጸልማት ካብ ኮነ ምጽልማቱስ ክንደይ ኮን ክብርትዕዩ ንኽልተ ጎይቶት ክግዛእ ዝኽእል ሓደ እኳ የልቦን ከመይ ነቲ ሓደ ክጸልእ ነቲ ሓደ ከፍቅር እዩ ወይ ከዓ ነቲ ሓደ ከኽብር ነቲ ሓደ ክሕስር እዩ እምበኣር ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ስለዚ ንህይወትኩም ብትበልዕዎን ብትሰትይዎን ወይ ንሰብነትኩም ብትኽደንዎን ኣይትጨነቁ እብለኩም ኣለኹ ህይወት ካብ መብልዕ ሰብነት ከዓ ካብ ክዳን ዶ ኣይበልፅን እዩ ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣን ኣይዓፅዳን ኣብ ማዕኸን እውን ኣይክባን እየን ንስኻትኩም ደግዳ ካባታተን ኣዝኹም ኣይትበልፁን ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ ብዛዕባ ክዳንከ ስለምንታይ ትጭነቑ ዕምባባታት ሞረር ኣይፈትሉ ኣይደኽሙ ከመይ ኢሎም ከም ዝዓብዩ ተመልከቱ ኣነ ግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብኡቶን ዝድርበ ሳዕሪ ሞረር ከምዚ ገይሩ ዝኸድኖ ካብ ኮነ ደኣ ኣቱም ሰብ ጎደሎ እምነት ንኣኻትኩም ግዳ ክንደይ ኣብሊፁ ዘይከድነኩም እምበኣርከ እንታይ ክንበልዕ ኢና እንታይ ክንሰቲ ኢና እንታይ ክንክደን ኢና ኢልኩም ኣይትጨነቑ ነዚ ኩሉስ ኣሕዛብ እውን ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ንስኻትኩም ግና ቅድም መንግሥቲ ኣምላኽን ጽድቁን ድለዩ እዚ ኩሉ ድማ ክውስኸልኩም እዩ እምበኣርከስ ጽባሕ ንርእሳ ትጭነቕ እያ እሞ ብዛዕባ ጽባሕ ኣይትጨነቑ ንመዓልቲ መከራ ይኣኽላ እዩ
ሰማይን ምድርን ከሐለፊው ቃላይ ግና አይ ከሐለፊ በለጎይታና ለደከ መዛሙርቱ ናምን ቃል ቅዱስ ወንጌል ምን አበ ዘባማ እግዚአብሔር አምላኽና ዘይትምር ሰብ በመፍቃር ካን ሓደ ወድኻ ዝጠበቀና ማኸመልስ ናብ ዓለም ሰደድካዮ ኦ መምህርና ላብዚ መምህር ቁርባና ምንቀርበሉ ጊዜ ብሓትያት ንድሕሪት ከይንምለስና ባኻ ንልምና ኣሎና ብምሕረትካ እምበር ብፅድቅና ንምክሓ ኣይኮንናን ኦ ነዛ ባህልና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንዶሙን ንኣና ንኣገልገልትኻ ንኩሉ ህዝብኻን ንመፈራረድ ኸይኮነና ንምድሓና ንመደምሰስ በደልናን ብዝህላልነት ዝሰርሓናዮ መስተስሪ ዝተዳለወ ይኹን ኦ ኣብ ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለመ ዓለም ንልምን እንደልን ኣለና ኣብ ጎይታ ካብ ወሰንሳ ወሰን ዓለም ዘላና ሃዋራት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክትዝክራ ዘክር ጸለዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ሰላም ለኩልክሙ ነብሲ ኣቦና አንጦንዮስ ዕርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓላው ከምዘይብለና ባጊዕ ከይንኸውን መንጣሊ ተኹላ ዲያብሎስ ከይበታትነና ካባና ዝተፈለዩ መናፍቃን ድማ ከይሳለቁልና ኣብ ክንድኡ ርህሩህ ሓላዊ ኣብ መንበሩ አንብረልና ጸልዩ በእንተ ቅዱስ አባ ሰማዕት ከመ ያዕርፍ እግዚእ ነፍሶ በሰላም ወይምሲም ለነ የንቴሁ ኖላዊ የረ
አቃብ ዲበ መንበሩ ዛገር አባይ ኤርትራ ወዲበ ዛገር አብዊነ ብፁዕ ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት መድኃኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ድህራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ጸለዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ክገብሩን ናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኸባና እንዳሓር ንዝመፁን ንዘለኣለም ሰናይ መዋል ሃብ ኦ ጎይታ ኣምላኸይት እግዚኦ ኣምላክ እምቅድመ ገጽከ ላይጸልዩ ቅዱሰ ወብሩከ ስምከ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስ ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ንመንፈስ ቅዱስ ብኡ ዘለካ ክብርን ስልጣንን ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን በአሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ዝፈጠረ ብሓደ አምላክ ናምን አቦ ጎይታናን አምላክናን መድኃኒናን ኢየሱስ ክርስቶስ አዲምና ምተናገርና ንህላዌሁ ምክንያት ስለዘይብሉ ብኩሉ ዘመናት ኩሉ ይወበን መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የርሁን ክልተ
ክልተ ኣይኮነን ሰለስተ እውን ኣይኮነን ኣይውስኾን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወለደ ወልድ ዋህድ ንሱ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳዕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ክሳዕ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሪደንሰ ናብ ዝለኣኹ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ቅዱስ ዘነደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ሔዋንን ህዝቢ ክወፅኡ ኢሉ ፈጢርዎም እዩ እምበኣር ኣብዛ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነፍሲ ኣውዕል ንሕናስ ባና ርኹሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍለዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዝመለናምን ደጊምናኻ ክርስቶስ ሰብ ምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንገዝእ ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንኡብ ተስፋ ዝጽበይዎ ካብ ይሁዳ ካብ ሱርሲ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዑ ውዳሴን ማሌትን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን ኢየሱስ ክርስቶስ ዘሰረተ ይሁዳ እስረእሰ በስልጣኑ ዲበ መትከፍቱ ሎቱ ስብሐት ዋኮቴት እበይ ወባርኮት ውዳሴ ወማህሌት ይዝኒ ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻምኹም ድማ ካብ ናይ ኩልኹም ሓጢኣት ንጽሄ ደፊርኩም ኣብ ክርስቶስ ስጋ እንደመን ተቐረብኩም ካብኡ ብምቕባልኩም ኣነ ካብ ሓጢኣትኩም ንጽሄ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ ነዚ ናይ ካህን ቃል ዝተሃቐረ ወይ ዝሰሓቕ ዝዛረበ ወይ ካብ ቦታ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝቖጦ ኣብ ልዕሊኡ ከም ዝሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድረት ሓጢኣት እውን ካብ እግዚኣብሔር ጋር ነምሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ኽጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑን ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስእ
ጸሎት نسب زي طفاء فتر كاي قدم بقنا سيطان ناب عالم زاتو موت ممصايا ودغا قويتانا مدحانيان يسكر زت فاخا كاب سمايا زترخ بسلام كان كل مدر ملاخا يا ناي سمايا سراويت با خمزنا بولو يمسكنو خاس سمرت كاملا كاب كل رخصة عبداننا انصحنا كاب كل قيمن قناعتن كاب كل حزن مقبارن موت كاب تمص مذكارك يونا انصحنا نخلنا ون بمنفساو مسعام ننحد حدنا خنسعام دلوات قبرنا صليو بانت سلام فتمت وفقر تعمه ببيناتكم بأمها قدسات ممسكور بابتكم سلامتا تلاوتو بزي فردي كابسكا خان دم كان وهبتكا خنقبل هابلنا نساون موت زي بالله سمياويتيا بويتانا بإيسوس كريستوس مسؤمنس منفس قدسن كبر ستان بوزلكا لومن كل ساعة نزل عالم عالم آمين نائب هنسا ابيسكوبوس أبا هرياقوس بمنفس قدس درسو نايقزتنا قدس ننقل مريم ولادة أملاك ناي قربان مسقانا طلوتان محرد فقر ودان مس نفسي قدس أبنان كان يسقن مسؤولة عن باباساتنا بمكارس واباسين دا مسكولنا حزب كريستيان يخون نهاجرنا إرثلا نزازلنا يهاجرون بردية ببرخة يحلولنا مثل نفساتا قبرتي وعيماتيو ኃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ዘንዘላለም ዓለም አሜን። እግዚአብሔር ምስለ ኩልክሙ
أنا ناي مريم قداسي أنقر بمبزح زي كنا بموحال أنا ناي دنقل وداسي أنقر بمن وحقال مزنقع بزلواي زي كنا انتايدا قال بمحزار أنا ناي دنقل عبيتا أنقر لومي بزعل الزياء أبكد مزي قروم مسيرن أبكد مزي ناي قربان معدن بتحتنان بفقر نقوم بمنفسهم زرخصو سبات كابو خطعمو زي يخلو بحقي قربانيو كم تقدموا تابوتات بدن بقعنا الحين لا من زنبلا يكون انتايدا حوئيو نتوم فقادو زقبرو قناعات لبي زدحن حوئيو نتوم سمو زخحدو عمت سقنا زبالا حوئيو ببهاريهم اساتاوي انزخونو تشروبيلن سرافيلن كتنكي وزي يخلو بحق حوئيو أماناو مستهوة زخنة سلزول الكلنا من تذي نفكركن نعويكن سعبت هواريات زخنكم بمن بعد إذ سشمكم أبوتاتنا نابذ زيابير كتب مالولنا تقبلناكم لنا بزمننا دما نابذ زيابير كمالولنا نزمنا عباي هاقر لي باباسات أبن مكاريوس ومن سيندا تقبلنا يوم لنا وفسيت وسبيت بكولو وبركت ونسيت اجزتنا ولا ديت أملاك مريم دنجل منتتم قدسان لقام الله سمعون هيالا منتتم سباكيان سراغان منجدي يوحنس مدمج منتتم قدسان كبران أقلت زخون ماتيوس ماركوس لوكاس يوحنسن أربعة منجلاويان منتتم قدسان أقلتي بطرسن يعقوبن يوحنسن اندرياسن فيليبوسن بطليموسن توماسن ماتياسن منت يعقوب ودفلينيو تاديوسن سمونن ماتياسن أسرتو كلتا هوارياتن يعقوب هبغويتانا نا يروسالم إبيسقوبوسن منت إتي قدوسن مسجونن إبيفينيوس ليكا دياقونات قداماي سمايت من كلهم بقولنا هيمانو زعرف قدسان سماتات من باولوسن تيموثيوسن سيلوسن بارنباسن تيتون فيليمونن كليمنتوسن من سبعان كلتان ترداتن حمشميتي أحوات كنا امنات بزوح
زحازو سلوس قدوس أب والد منفس قدوس قرآن كريستيان زخونو زبخا برخة سماوين مدراويان بارغ سقا منفس قدوس نابانا لاخنا يقدس بيت كريستيان أفدقيتات محرتن بهيمانتن كم زرحو قبرلنا من تقدس الله سيحاون كسام وداتا سنفاس فتصملنا او قويتا إيسوس كريستوس نزحمهم وزبخا بصحايهم مفوسهم مقشان زخدو بوتاتنا نحواتنا بقنع من قدم رحايهم بسلام بتعنا ننبوتهم بلسهم ننفاس سمايات زنامات بارغ كما تنسقى خان إزعامة زيافر مدرون بارغ أبقيت مدرخ أزو ترحقوس انت اللان قبرلنا سلام كاسنا علنا كل جزينا عنا سناي نقر كحسبو لبسو نعاتن حيالات زغونو ملاس كل ساعة بقدس بيت كريستيان كان زركبو لكونت بيت كريستيان سلام هاب وأملقنا نفسه وكبب سموم أبكد ما حيالات زغونو سلام كابزعلو كونو حيمانت كوينهم نزموتو نزعرفو نبسات أبوذاتنا نحوتنا نحتنا نعرف كريستوس أملقنا بيرساليم سمعوا يتواقوهم كغفلهم بإرتان بقربان بويني بميرون بمبرهتن بمقرجان بمسحفت من باباتن أقوح بيت مقدس النزحاليو بارغ او كريستوس أملاخنا محرتنا مركب أبزم سنة تأكيبهم نزلوا كلهم راه اللهم أبكد مفرهن مدنقس من بركة مسوات نزق ربو لك كلهم تقبل اللهم استشأن غسبنات كلها حقوس بصنع معسرت نساسرون أبسدتنا مركون نزلون بمرير مجزات نسحزون وأملاخنا بمحرتك أدحنهم وممرنا إيسوس كريستوس نبخا أم نسأل يلو جزي نذكرهم نزأزوزنا كلهم أنس سمايات كلهم نعين حتياتنا بريخا ونذكرني وقويتا هزبخا أدحن رستخا بريخ نزل عالم حلو من عبي يومين رموزيو ويتسهلو لليقان باباسات إبيسكوبوسات كساوست ودياقونات وكلهم حزب كريستيان او أمالاديت نزياتهم من كلهم من مجد قال حق نزمهور لكان باباساتن إبيسكوبوساتن كهناتن دياقوناتن نفس كلهم من تقعرفنا ودخي أمالدي نقصاتن مقوانتن مسافنتن سب سلطانن ورازوتن دناقلن منكوساتن نهبتامن ندخان نعبئن نشتون ردان زيبلون نزختامن نسدتنياتاتن نمساخينن أمالدي أقدمهم كم محبر بكريستيان زعرفوا كلهم حزب كريستيان ونأمالدي بحلفقا نظم أبزا بوتازيا زعرفوا فصم عرفتك هبهم نسخي تقيقا مالدي سمعوتا سماعتا أبزا بتسمي اللو كل بوتا نابوتا بروخان صادقاننا بوتا تقهان ملاختن أب كل بوتا نسخي رستي إخي سمك خدما أبقزي أبير سلطنيو او ጸጋት ተመላኺ ኦ ፍስሐ ዘውሕዘክ እናበልና ነታ ምስጋና ዝተመለስክ ንውድሳን ከንዕብያን ብፍርሃት እግዚአብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ስራፌልን ዝዓቢ ዕዙዝ ግርማ መልክዕ ኣሎኪ እግዚአብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ناب كل مأذنات بحق تمته أتنفسه أجنوي خما خزبلا يرخبن ما زغفته قرما ملكعه أفكاره دفته ودونا بخلاقه ناخذفته وإግዚአብሔር أب قدس يو أب كرسخي زحدره ولد واحد قدس يو زتنعكي بلاقلدوس منفس تكون قدس يو
እሳተ ስብሐቲከ ኦ ምስጋና ዝመላኬ ድንግል ብመንን ብናይመን ምሳሌን ክንምስለኬና አማኑኤል ዘይምርመራ ለባበሳ ስጋ ካባኽ ዝለበሰ ማዕለማ ንስኺኺ ቅጥኑ ካብ ጥንቲ ስጋ አዳም ገበረ ፍሙኻ ስጋ ኸዩ መወርወሪሁ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወለደ ስልጣን ልዑል እግዚአብሔር እዩ ዓላሚ እውን መንፈስ ቅዱስ እዩ ነዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት ቀዳሞት አቦታት ካብ ሞት ናብ ህይወት በአኸ ተሳገሩ ካብ ምድሪ ናብ ሰማይ መለያይቦ ዝኾንኪ መሳልጥ መጀመርታ ኩሉ ፍጥረት በአኸ ተሓደሰ አዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ አንቲ ውእቱ ተስፋሁ ለአዳም አመ ይሰደድ እምገነት አዳም ካብ ገነት ክስደድ ከሎ ተስፋ ዝኾንኪ ንስኺ ኢኺ ነቲ ብዓመት ዝተቐትለ ኣብ የለውሃቱ ንሰት ሕያውነቱ ንስኺ ኢኺ ንሄኖክ ምግባሩ ኖ ካብ ጥፋታይ ዘድሓነላ መርከብ ንስኺ ኢኺ ሴም ከፍላን አብርሃም ተስፋ ስደቱ ንይስሐቅ ማእዞ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸባጦስ ኣብ ልብሲ ኣሮን ዝነበረ ጸናጽልን ከም ብሓዱሽ በቆለትን ዝዓበበትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌደዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመክሐ ሱር ሰረገላ አሚናዳብ መሰንቆ ዳዊት አኽሊል ሰሎሞን ንስኺ ኢኺ ዝተሓፅረት ተኽልን ዝተዓጥወት ዔላ ማይ ንስኺ ኢኺ ናይ ኤልያስ መሰብ ወርቂ ንስኺ ኢኺ ቆራዕ ኤልሳ ንስኺ ኢኺ ዳንኤል ብዘይርካብየ ከም እትወልድ ዝተነበርክ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፅውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ናይ ሲለሪዶስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽሕቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያት ምሳሌን ሞገስን ሃዋርያት ንስኺ ኢኺ ሓብቶም ለይትን መዓልትን ኣብ ኣፍ ደገኣ ንዝነቕሑ ደናግልን መነኮሳትን ወራድትን መመክሒቶም ንስኺ ኢኺ ኦ ድንግል መዓስ ብፍትወት ሓጢኣት ተጠነስኪ እንታይ ደኣ ካብ ሃናን እያጨምን ብሕጋዊ ወደስር ካቤል ተወለድኪ ኦ ድንግል ብቅድስናን ብንጽናን ደኣ ኣብ ቤት መቕደስ ነበርክ እምበር ከም ተንክሳደን ዘግዝፋ ኣዋልድ ዕብራውያን መጻውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ ሕብስቲ ኣይሰተኽን ኦ ድንግል ብቅድስናን ብንጽህናን ደኣ ተሰጊኸ ነበርክ እምበር ከምተን ቅድሜኽን ድሕሪኽን ዝኾነ ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደስኽም ዝተባሃለ መላእኽተ ሰማይ ደኣ በጽሑኽ እምበር መታለልቲ ኣግባብ ዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓፀኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ዝፈትዎ ወዱ ናባኺ ለኣኸ ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕል እውን ከጽልለኪ ድማ በለኪ ኣካላዊ ቃል ከዓ ካብ ሕቑፋ ኣቡኡ ከይተፈልየ ናባኺ መፀ ዘይውሰን ክነሱ ጸነስክዮ ካብ ልዕልንኡ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀን ክሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርሲ ክሓደረ እምበኣርከስ ብምድራዊ ሓዊ ክንምስሎ ግባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲ ዝይኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብውን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበጽሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጐድንን ቁመትን ላዕልን ታሕትን የማንን ጸጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕትወ መሰረት የብሉን
ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግድዓን ዝረኣየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮትሲ ንጹህን ጽሩይን ብሩህን እዩ እቲ ዝለኣኸ ብህልውኑ ኣቦ ከም ዝኾነ ንኣምን ነቲ ዝተለኣኸ ወልድኻ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን أبراهام كابيسا كم زعبي إسحاق وكابي أيكم كم زعبي نملكوت جنا خو ما يكونن أبو خابور داي عبد ولدون كابو أينسن كاب منفس قدس أي عبد منفس قدس ما كابور داي نسنيو ولد ما كابو أينسنيو كم أبراهام بحق فترة نيسا زوزو يعني أيكم زوزو نملكوت جنا خو ما يكونن أبو بمخان ولد أيزوني ولدون ودخا ولد بمخانو أي أبني منفس قدسون معليو ملكوسي أب ولد منفس قدس هذا أملاك حانت منقسي حانت سلطان حانت قزاتيو أبن ولد منفس قدسن يحاسبو أبن ولد منفس قدسن يزاربو أبن ولد منفس قدسن يسمرو أبن ولد منفس قدسن يمخرو أبن ولد منفس قدسن ينبو أبن ولد منفس قدسن يفصمو أبن ولد منفس قدسن يغبرو أبن ولد منفس قدسن يسنادو أبن ولد منفس قدسن يتاطحو أبن ولد منفس قدسن يلؤخو أبن ولد منفس قدسن يسلطنو أبن ولد منفس قدسن يمسكرو أبن ولد منفس قدسن يسحبو أبن ولد منفس قدسن يلامدو أبن ولد منفس قدسن يمعدو أبن ولد منفس قدسن ينصحو أبن ولد منفس قدسن يصريو أبن ولد منفس قدسن يقدسو أبن ولد منفس قدسن يصنعو أبن ولد منفس قدسن يطبعو أبن ولد منفس قدسن يمهرو أبن ولد منفس قدسن يخللو أبن ولد منفس قدسن يلبسو أبن ولد منفس قدسن يمغسو أبن ولد منفس قدسن ينبرو أبن ولد منفس قدسن يفردو أبن ولد منفس قدسن يمرمرو بباري فلوين بعدن كي خون حدنت كابسل السنت كيف لنا خمزنا أمن كمزو النأمن بأكال تحوص خي خونكا سلستنة حدنة نفلة كم أبراهام نساق يعقوب سلسته مالتنا يكونن انتهي دعا سلسته قد كنسو حد أيو كم تمجمر تقول فترة أدام حد أيوون أين بلن انتهي دعا حد الله يكنسو سلسته أيو إنه أوكيات أيهودن قويات اسماعيلاويان زي سوق العورات لبس لزغنو እግዚአብሔር ሓደ ገጽ ሓደ አካል እዩ ክብሉ ንሰምዖም ኣለና እነሆ ብዙሓት ኣማልኽትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣሎና ንሕና ግና ቅኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ أب إسات إيو ولد إسات إيو منفس قدسون إسات إيو أب أريام زنبر حدنا يهوت إسات إيو أب برهان وقحتا إيو ولدون برهان وقحتا إيو منفس قدسون برهان وقحتا إيو ببانا برهان وسألمات زرح أب قندوين إيو ولد قندوين إيو منفس قدسون قندوين إيو كل عالم بوز مكرة حدا وين هوت إيو أب حليب إيو ولد حليب إيو منفس قدسون حليب إيو حواء زي بلو حد حليب إيو كم زن أمن كم زن أمن صلاة هايمانو كله بزحازة سماين برز رأت زي رأت زفترة حدث زيارة معنا أنت ويتا بإيسوس كريستوس عالم كيدا مسؤول له بزخونة ولقاء واحد ونعمل كبرهان استرخب الرهان كبحكيان لا استرخب الله دمبر فتور زي كونه ملكوتو سامع زخونة كله استفتر زي كونا أبزر كذليهون ويساف سماي زلو من استفتر من تانا من تسر من تجننا
ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጠሰ ብኽብሪ ናብ ሰማያት ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ ንመወዳእታ የብሉ ጐይታን ኣሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ እናምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያንና ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም መጺእ ሕይወት ተስፋ ንገብር ኣሜን አሜን። እስከ ናብቲ ናይ ቀደም ነገር ንመለስ ንቅድስት ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርሲ ከምስ ሓደረ ገጹ ሓዊ ልብሱ ሓዊ ክዳኑ ሓዊ ከመይ ከዚየን ደደኪ ንስኺ ንእሽቶ ኣካል ኢኺ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግዐ ኣብ ጎድንኺ ብሸነኽ የማን ድዩ ወይስ ብሸነኽ ፀጋም ጎድንኺ እዩ ንስኺ ንእሽቶ መርዓት ክንስኺ ነቲ ብነበልባል ሓዊ ዝኸቦ ዘደንቕ ኪሩብያዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደሙኻን ጽበት ከርሲ ምስ ስፍሓት ብዘይሩካብየ ኸብ ንህቢ ካብ ቃል ዝተረኸበ ጽንሲ ምስ ድንግልና ዝተዋሃደ ሓሊብ እጹብ እዩ ነዚ ክሓስብ እንከለኹ ሕልናይ መዓሙቕ ባሕርታት ወድኺ ክሕንብስ ይደሊ ማዕበላት መሰወር ወድኺ ኸዓ የጋፍዖ ከም ብሓድሽ ክሓስብ እንከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳብ መጠን ርብዖም እኳ ኣይበጽሕን ነዚ ክሓስብ እንከለኹ ሕልናይ ኣብ መንኩብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ሲኢኑ ናብቲ ናይ ቀደም ህላዊ እዩ ይምለስ እምበኣር ልሳን ነቢያትን ሐዋርያትን መጠን ዕቤቱ ንምውዳስ ዘይክእል ስለ ዝኾነ ዕቤቱ ኣይንመራመር መዓሙቓቱ እውን ኣይንጠናቐቕ ዘይድፈር ጉሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮ እንዳሰስናዮን ምስኡ ኸዓ በላዕና ሰተናን ሕጂ ኸዓ ከምዚ እናበልና ነመስግኖ ቅዱስ እግዚአብሔር ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጌታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕፀ መስቀል ዝተሰቅለ ኦ ጌታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሰይተንሰ ምስጋና ናብ ሰማይ ዛርገ ኣብያመን ኣውቦ ዘተመከ ንሕያዋንን ንሙታንን ከመሓድሽ መትዩ ምስጋና ነወት ምስጋና ንመንፈስ ቅዱስ ይኹን ምኩልሳን ዘለዓለም ዓለም አሜን አሜን ይኹን ይኹለና። ቅዱስ እግዚአብሔር ይቅረብለና። ኦ ድንግል ዝብላዕ ዘፍርኽላ ዝስተወን ዘፈልፈልክላ ኦ ሕብስቲ ዝኻባኸ ዘተረኸበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ሕብስቲ ዝኻባኸ ዘተረኸበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ። ኦ ጽዋ ዝኻባኸ ዘተረኸበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋ ዝኻባኸ ዘተረኸበ ብዘይ እምነት ካብኡ ንዝሰትዩ
ዘስክርን ሰንከልከል ዘብልን ዘውድቕን ኣብ ቅዲ ሕልቀት ሓጢኣት ዝውስኽን እዩ እምበር ሕጂ እውን ምስጋና ንዓኻ ምስጋና ንመንግስትኻ ምስጋና ምስ ንጹሕ ዕጣን ንዕርገልካ ኣለና እናበልና ነመስግኖ ተዘክር ሰብ ኮነ ብዘይ በይነ ሓጢኣትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመን ጸመን ተኣምራት ገበረ በታ ነብሱ ንሞት ኣሕሊሙ ዝሃበላ ለይቲ ደቀ መዛሙርቱ ብየማኑን ጸጋምን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘተሓዘ ይሁዳኻ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ዓጽምን ደምን ከምቲ ቀደም ዝነበሮ ኮይኑ ከብቲ ዝዝስን ደቀ መዛሙርቱ ብብዙሕ ትእምርቲ ኣመልከተ ዳዊክሙ ቀሳውስት አሜሃ ንደቀ መዛሙርትኻ ካብ ኩሉ ክፉምን ትርሕልዎም ሓደራ ሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ዝሃቦም እዚ ሕብስቲ እዚ ምንተኻትኩም ዝበጃ ብዙሕ ዓለም ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም ኣሜን ውሰዱ ስተዩ በሎም አሜን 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 ወካመን to
ለዘንቱ ይኹን ንዚኑ ሞተከ እግዚኦ ወትንሣኤከ ቅድስት ነአምን ዕርገተከ ወዳግመ ምጽአትከ ንሴብሐከ ወንሳምነከ ንስእለከ ወናስተብቅዓከ ኦ እግዚእነ ወአምላክነ قديسكان هابو بويتا كمتنا يشعو نزي صوازي عبا قدم عاتيب كان كباريخ كان هاب بويتا نزيناتا ياقل قلوت دما انصحرن سمرن نزي مساعي عبز مسترزي زرادو نزلو خانا زن عين عومن كم توم سكا خازقا نزو يسيبني قدما سنكبرنا نزوم كم سرعات قلقلتي زقلقل ذلو دياقنات والنابت زعابين احنا زبصحنا ايو خلاي مع رقسيمتك نتاب صحيون كم استيفانوس كم تلو الناس اللاسية بالعل النار يوردت منفس قدس نغن زمسقنن مولات صقان صدقن مقوسن قبرهم نزوم عب قدس بيت كريستيان كامس كهنات دياقنات عبيتن ناشتون تتقابو هزب خادمة ننغبال مستيركا أبكع محار دعنبر أي تفرد በኩሉ ልብ ናስተውቅዮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ አሎ በዘዚያከ መንፈስ ቅዱስ
በዝንቱ نخلو زحزر نخلو زجبتيو نعو ملاغتن كان ملاغتن أحلقون سلطاناتنا قاسم حيلتاتن صحين ورحم كواخبتن كلهم بحادة النادي سقدلو نساتهم ناتو قزاتون تازلتون يوم نسو بخلو هابتام كنسو كاب كلو قزالو سعادكين حيال ولد فغري كامن ورو سحابهم كسعموت كابتحهم عين نزحبوا بقرن زي واقع نزحدوا وخا كسادو زدن اللحم خميز بلايو عين عبقدم مغصو زي الزعرب بقيع عين عبقدم تمزو وقوه بس غايو عفو زي كفتا عقوس عين زحب السزي
የሲዮፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝተረኽበላ ካብ ሳጹን ዝወፀ እዩ። ኣየ ዝጽዋ እዚ ሰብ ካብ ዘይኣተው ኣዳራሽ ዝወፀ እዩ። ኣየ እዚ ካብዚ ህይወት እዚ ዝተፈልየ ትምህርተ መስቀል ፍሉይን ባዕልን ኣይኮነን። መልክዑን ጣዕሙን ልምላሚውን ሓደ እዩ። መለኮት ካብ ትስብእቱ ፍሉይን ባዕልን ከም ዘይኮነ ከምኡ ድማ እዚ ትምህርተ መስቀል ካብ ዝሕብስ እዚ ፍሉይን ባዕልን ኣይኮነን። ከምኡ ከዓ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን። ዓለም ዝሓስካ እግዚኣብሔር ኣምላኽና ንስኻ እንተ ሃዚያ ዓለም እግዚኣብሔር ኣምላኽና ወልን ምሕረትን ፍርድን ካብ ሰማያት ከም ዝመፀ ከምኡኻ ዝሕብስ እዚ ከሳሲ ፈራድዩ መሓርውን እዩ። ካብዚ መሰንበዲ ቃል ነፍሲ ትፍራሕ ሕዋሳት የልዓት ናብ ውሽጢ መዓፁ ልቢ እውን ይሰበር። እንሆ እዚ መለኮታዊ ሕብስ እዚ ተፈቲቱሎ። እንሆ እውን እዚ ወሃብ ህይወት ዝኾነ ጽዋ ተዳልዩሎ። ብቐዳምነት ርእስኹም መርምሩ፣ ሰብነትኩም እውን አንጹ። እቲ ዝቕበልካ ይምጻእ። ንጹህ ዘይኮነ እንተሎ የልግስ፣ ብሓጢኣት ዝወደቐ እንተሎ ድማ ዘይርሳዕ እሞ ኣይረስዕ። ነዚ ቁርባን ዘቃልል እንተሎ እውን ይከልከል እምበር ኣይኹም። እዚ ሕብስቲ እዚ ከምዚ ትርእይዎ ምድራዊ ሕብስቲ ኣይኮነን። እንታይ ደኣ መለኮታዊ ሓዊ እዩ። እዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ። እዚ ሕብስቲ እዚ ዝሓይኸ ከመይ ዝበለ ኣስናን እዩ። ነዚ ሕብስቲ እዚ ዝፀውር ከመይ ዝበለ ከርሲ እዩ እምበር ኦ ኣምላኽና ከም ምሕረትካ እምበር ከም በደልና ይኹን። በከመ ይቀውሙ ቅኔሁ
መኳንንት እለ ተቃወሙ አትቶ ርእሰክሙ سرنتنا نجزالنا نخلو تتنسخا خامو ناخانسنا نتهتالنا نخلو تسجد نسخا خامو نابخان سجد علونا نخلو تجز نسخا سلتخون كان عخان نجزالنا نخلو تصور تجنزنا بلوز خام تصور وجزنا برات وص أبقدام برات تونسخا خا حجدما نظم بحق زوع غازمخا أو يعطم سماع قدو لእግዚአብሔር በፍርሃት እግዚአብሔር ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ቐውዒኻ ኣብ ርዛሖግዚኣን ቤተ ክርስቲያነይ ካንፃየ ናይ ስእሊ ኣብ ደገታት ከትፈዋን ከናውፅዋን ኣይኽእሉን እዮም መብትሕ መንግስተ ሰማያት ንዓኻ ክበካየ እምቲ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣምቲ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን በቃል መንፈስ ቅዱስ ተፈትሖን ናፃ ዝወፅን ይኹኑ ሓጠን በደለኛም ዝኾንኩ ኣይ በቃል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታን ዘማገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሃልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጠን በደለኛም ዝኾንኩ ኣይ በቃል ባሪኻውን ተፈትሑ ይኹኑ ኦ መሓሪ በዓሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሐናን ናፃ ዝወፃና እንግበረና ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ኣኢርፍ ነብሲ ኣቡነ እንጦንዮስ ኦ ጎይታ ንቡፃን ጳጳሳትና ብመቃሪስና ባሽኖዳን ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ጎይታን ሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰቡቱን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእግነት ክርስቶስ ኣፅናዓዮም ኦ ጎይታ ብቑናዕ ሃይማኖት ፀኒዖም ንዝመፁ ቦታትናን ኣዴታትና ንኣሕዋትና ንሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ንበር ኦ ጎይታ ነብሳታ ግርቲካ ሃይማቲከ ሃይለ ሚካኤል ገብረ እግዚኣብሔር ገብረ ክርስቶስ ኣርሴማ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ንበር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓጥን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን
መስላ ኩልክሙ So
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕቤት ለዋትካ ይቕረበለሎም ካብ ኩሉ ከይካ ሰውሮምን ሓልዎምን ዝቐደመ ኣበሶም ብሰላም ይቕረልካ ንነብሶም በጃኹኖም ናብ ቅድሲ ቤተ ክርስቲያንካ ፀብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎሙን ኩሉ ሰዓት ንዘለኣለም ዓለም ተንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ስጋ ደም ጎይታና መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ዝውሃብ እዩ እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ስጋን ደምን እዩ አሜን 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 ክሳዕ ድሓደይቲ ስንፋት እዚ ናይ ጎይታና መድሓኒናን ኢየሱስ ክርስቶስ ስጋን ደምን ከም ዝኾነ ብክልተ ወገን ድንግል ከም ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና መንቲ ህይወት ኩልዕና ኣሪፉ ዝሃቦ እዩ ኣሜን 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 መለኮቱ ካብ ትስቢቱ ከቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣሜን ኣሜን
نأمن من زينا قويتنا مدحانينا يسوع كريستوس سجون دومون كم زخنة نعو مسجانا كبرن سجلة تقبوا يوم سلوا سماع وابو مسمح وين منفذ كل سن لهم كل ساعة زلال ما على ما እግዚአብሔር አምላኽና አምላኸይ ባዘምለካ ስጋ ወድኻ ንውሓት ወድኻ ምንታይ ሞይቱ እሞ በዚ ኩሉ ሓጢአትያ ናሕስየለይ ቀራንዮ ዝፈሰሰ ደም ወድኻ ምንታይ ይጥርዓሎ እዚ ዛረብለና የባርያኻ ሓጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ይኹን ወድኻ ተመስኸስበረካ ናቲ ሽግርን ተቐቢሉ እዩ ብልሓኑ ሰይጣናዊ ጭንበያልዩ መትጎየኒ እሙ ጎይታ ንሱ ዝመሳሰለ ዝኾነ ነበርካ የመኒ ወዲያት ሓጢአት ቀትለኒ ኣብ ዘይናባኻ ዝፈልና ዓይን ሰሓብ ዘይጠግብ ድፈር ሰይጣን ኣድሕነኒ ጎይታ ንስኻ ሙሴይን ኣምላኸይ መድሓኒን ኢኻ እሞ ንዓይን ባርያኻ ቁስ ነፍሰይን ስጋይና ንገጸለይ وقيت يسوع كريستوس حتى تحدث قباني كنا نقطعك أبكر ميغا كفوس راسيمو باران بمسار كان زفتر كايون سقاي نفسين تزاز كام راس أبسحي قلقتنا يقري بالليل انت خلنا مفتاح كان من تي حالي سبس لزخون كان من تخبر مسكر كان نحوي سلزخون موت كان أبصر معك تنساخا أو قويتا خب كل بدل مرقمن كب كل رخصة تنساني لمن كان معتنا كان اللغو نجس قاخا دم كان مستقبلكو موقس مفردنا يغنني محرن قا يغرب اللي أو يود على بو سريع حاجاتين دحنت نفسين هابني قلتو قندق زغنت ولا يذكا من أيوان سمت مغلمانون بصلوت كلهم كل لسان ملاختن بغلهم سسناي تقالتي سمايدن سعن زلال معلم آمين بسم الله وولد ومنفس قدوس هارو أملاك آمين هيمانة عبود يوحنس مئتن 14 كاف لي 17 داقم نأريانن نتاؤ ريتوسن نابولي ناروشتن اتي بعال تاونا نتعبوي اسكندريوسن نلاوتيوسن نرين نليو نلسن كمتي فرزي بلوم إشوخ نفسهم زدفو يوم نتام رخصات ننعقاتن قدن تاريخ نتي فريساوي يوليادوسن نخلهم كحاتي نتن 12 برهاتن قدساتن بحقي زتصدقا نايت قدسن بصؤن ناي حقي ممهر فقر قرليوس قالات زي قبولو كلهم منافقانن أوجزنا يوم نفاليوم زياتهم لبهم زي تجزر تقارنتي رخصاتن أيهود يوم زياتهم قالاتهم إزغابير التقطع نستروسن بصوتن كلهم اتهم مساعتهم برخصة هيمانتهم زسمامعون بخفعتهم من كحدتهم من تقارنتي سكارن عبدتهم من متحت زخونت كلهم اتهم بدقاس عرفتي زتحالن زمسلو كلهم يوم نحنا نزم منافقان زياتهم كابانا وجزنا يوم نفاليوم نباوتيو سن بالدريو سن زينون نتي فرساوي مانين أولي ناريوسن نأمرو زي بلو زي استقلو ممحر زي كؤلو أو تاخينسن مسئتياتهم كأ أريوسن مقدونيوسن أو ناميوسن نقولو بخحدتن بعلوتن زصعبوهم زمسلوهم نوجز نتي بقدمنا بمبال معرز هنا حدنتن سلسنتن زكاررو زياتهم كاباتهم تماهيرهم بخحداتهم أراويت زخونو تسابعتي يوم عياشو بتكنتو قبرهم نملكوت كابسمنت زفاليو
أبسلنت أكالات سلست جت توكالي زمسو أبهلاوي ملكوت دما مفللاي زمسو سلزخوني نوجزهم نحنا أرثوذكساويان جنا نزنك رخصات እምነታት እዚኣተን ካባና ንርሕቕ ዘይፈላለ ዘይከፋፈል ዘይሓዋወሰ ተዋህዶ ከዓ ንኣምን ናይቶም ቅንዓት ሃይማኖት ኣቦታትና ሃዋርያት ዝኾነ ኣብታ ርድእቲ ቅንዕቲ ሃይማኖት ከዓ ነገልግል ኣብዛ ቅንዕትን ቅድስትን ሃይማኖት እዚኣ ሓደ ንዝገበረና ክርስቶስ ኣምላኽና ድማ ንግዛእን ንሰግድን ነቲ ዘይልወጥን ዘይከፍልን መለኮት ኣምላኽና نملخ داقم بأمنة حدا كوينا بناي وانجلو حقنات كساب زي العالم أو حديث كدان تانينا ننبر انبر بحاقوسن بتستان بخالق سلسته اللاوي حدا إلنا نأمنن إزيئيو نأمنن إزيئيو صلاة من بركة من مسكولنا حزب كريستيان يكون آمين يورد منفس قدوس بلايلة بسو وإنو سبب الكام تقى منفس قدوس فلو سلام لكم صادقان وسماعت الله يعرفكم بحيمانات أنا أعلم أنتم سالوا بالفتابي وكل ساعة بلن الساعة كيانا ينسان لكم صادقان وسماعت لا يعرفكم وأنا أعلم أنتم سالوا قدم فتاة بكل ساعة بلن الساعة كيانا ينسان لكم ليكن لك بالهاجر وترككن الولاجر وبنت كلهم ክርስቲያን ለይቤሉነ ግበሩ ተስካሮሙ በሰላም
وفكر يسوع ክርስቶስ ሰብሑ ወዘምር ማስተሪ በስብሐቲከ የውለድከ ዘይገብር ከፈቃድ በተአምኖ እፄዋከ አብ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ብሂወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክምርካ ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ኣርና ይቀደስ ንስኻ ሓያልን ምስጉንን ክንፍውን ኢኻ እሞ ንዘላለም ዓለም ምስጋና ንዓኻ ይግባእ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ንህይወት ክኾነኒ ሃበኒ
ክብርኻ ምን ትኽረን ናትካፍኻን ናገበር ክድማ ምእንትን ዓኻ ነብር ዘስምረካ ፍርሃበኒ ብእምነት ኣቦይ ጽዋዕካ መንግሥትኻ ወንጽውዕ ስለዚ ኦጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሃያል እኩት ወስቡህ ወለከ ስብሐት ለዓለመ እስመ ሃያል አንተ እኩት ወስቡህ ወለከ ስብሐት ለዓለመ እስመ ሃያል እኩት ወስቡህ ወለከ ስብሐት ለዓለመ እስመ ሃያል አንተ እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር ዝስጋህን ደምካን ዘይኩነኔ ሕይወት ክኾነና ኣብ ክብርኻ ምእንቲ ኽረን ናብካ ፍቓድ ናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዕካ መንግሥትኻ ወንጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል እኩት ወስቡህ ወለከ ስብሐት ለዓለመ እስመ ሃያል አንተ እኩት ወስቡህ ወለከ ስብሐት ለዓለመ እስመ ሃያል እኩት ወስቡህ ወለከ ስብሐት ለዓለመ እስመ ሃያል አንተ እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋህን ደምካን ዘይኩነኔ ሕይወት ክኾነና በምል ኣብ ክብርኻ ምእንቲ ኽረን ናትካ ፍቓድ ናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዕካ መንግሥትኻ ወንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል እኩት ወስቡህ ወለከ ስብሐት ለዓለመ እስመ ሃያል አንተ እኩት ወስቡህ ወለከ ስብሐት ለዓለመ እስመ ሃያል እኩት ወስቡህ ወለከ ስብሐት ለዓለመ እስመ ሃያል እኩት ወስቡህ ወለከ ስብሐት
ቅዱስ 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 ስሉስ ዘይምርመር ዝጋለም ዘይኩነኒ ሕይወት ወነኒ አብኒ አብርሃም ትኽረን ናትካፍቓን ናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ዝፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይሁን እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋኻ ደምካ ዘይኩነኒ ሕይወት ክኾነኒ ሃበኒ ኣብ ክብረኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ ክጽውዕ ስለዚ ኦ ጐይታ ንስኻ ኣባባይ ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ንስማዕና ንዓኻ ይኹን እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋኻ ደምካ ዘይኩነኒ ሕይወት ክኾነኒ ሃበኒ ኣብ ክብርኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ ውፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ወለከ ስብሃት ለዓለም ዓለም ቅዱስ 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 ስሉስ ዘይምርመር እዚ ስጋኻን ደምካን ዘይኩነኒ ህይወት ክኾነኒ ሃበኒ ኣብ ክብርኻ እንትኽርአ ናትካኻ እናገበርኩ ድማ ምእንቲ ንዓኻ ኸስብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ ውፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለመ ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋኻን ደምካን ዘይኩነኒ ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግሥትኻ ውፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለመ ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪነቱ ሰብሕዎ በከመ ዝሃበዩ ሰብሕዎ በቃለከ ሕይወተ ነፍስ ይኩነነ ፈውሰ ዘተመጦ ንስል ወንትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘላለም አሜን። ስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ምስጋና ቅርብ ንዘላለም ዓለም ውስተ
ወነ ከመ ሳተፍ ምስጢረ ክብርተ ወቅድስት አፈይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስም የመስገን ዘላለም ዓለም ክርስቲያን ከምዚ በዛዕለት እዚኣ ዝተጋባኹም ከምኡኻ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡኻ ናይ ህፃናት ቃል ምስጋናን ካብ በዝሒ ጣዕሙ ዝተላዕለ ዓፅምቲ ዘጥልል ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለውዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለውዎ የእትኹም ማሕበር ፍጹማን ደናግልን መነኮሳትን ምስ ኩሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ብሰዓቶም ድማ ታቦት ዘዞር ንሳውን እግዝእትነ ማርያም እያ ንጽህና ስጋ ወይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር እዮሞ ገጽ ብገጽን ተራእዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ ከምኡ ማእሰር ዓመፃ ክፈትሑን ካስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓስ ሕጂ ድማ ወልወፀ ወይዜኒ ነሳሎ ለጸጋ ወጸጋ እግዚአብሔር አምላክና ሕጂ ድማ ጸጋ ንዝህብ እግዚአብሔር አምላክና ንለምኖ ንኩሉ ዝዝክር ዘይርስዓ ዘክሪ ኦ ድንግል ነቲ ካባኺ ኣብ ቤተልሔም ዝተወልደ ምላዶን ብኣጢልቕቲ ከም ዝተጠቕለለን ብእዋን ቁሪ እስትንፋስ ኣድገን ላሕምን ከም ዘማውወና ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡ እናበኸኺ ምሳኺ ዝተሰዶ ስደታ ዘክሪ ኣዘክሪ ድንግል ካብ ገጽ ናብ ገጽ ፍቕር ወድኺ ዝወሓዘ ምንን መሪር ንብዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበፅሓኪ ፀበባ ዘክሪ
يغلط على ذكر برتفاتا يخون محرد ذكر برمعاتا يخون نحاتا عند ذكر برنصار كان يكون نرس حتى ذكر برنصهانا يكون حجد ما نابن ولد منفس قدسن حجد نزل عالم نمسكننا ويزني نسيبه لا ووالد ومنفس قدس يزيراني وزرفني والعالم ستنا يدم كان مسخا زنبر قبلنا مسخا سلاما عرفتن يلن كم تزبل كاننا هاي تتشنقوا الكاننا يخمو نعخا خنحزمو تزلينا كله كابتن احنا حسبنا ينزم الدبنا ينابليس كان ذاب زي حخان تبا املاخي خمو نززري اي عندي نزقال زي سمعة يزانا منفس عدلنا نزي قال زي تكبر حلنا دمها እግዚአብሔር አምላክና ወበዝወ ጎይታ በዝወር ሐደ ዘመሰደኻ ዘተሰደድካ ዮ ስደትና ዘከርና ተጋቢና ለናሞ ንስደትና በስደትካ ነመከራና በመከራኻ ጆን መወዳታ ትገብሩልን ልምነካለና አማላድነት አዴና ቅድስት ድንግል ማርያም ልምነክ ዝክርና እወት በስደት ዝብኸኽዮ ሕጁን አበኺያት ምን ዘለዋ አዴታት ክንዝክርን ልምነክ كم نبعث كينا من نبعثنا بقص ود خزفة ونبعث عديتات بقص ولدن نفسس الله وحجونا ذكري فقر ود خيب محرات ختمتنا حجون أمداد الشماس نتحفرتهم نملا نسنتهم نملا نحفرتهم نبكبرة زلوت كي عد حجون لمن لنا معثنا نمحر مكرانا نبلها واخلوت لمنك لنا مادد الناس كم تناوري أزمار كايم صلوات بسماعات نبلا بنا መንግሥት ትምጻእ ፈቃድከ በታች ሰማይ ከምድር ምድሪ ይኩን አይነት እንጀራና ለማበልና ንሕናን ዝበደሉና በደልናን አበሳናን ተደገልና ካብ ኩሉ ፋትናና እምበር ኣብ ፈተና ይእትወና መንግሥትን ኃይልን ክብርን ዘለዓለም ናትካ ኢልማ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ምልናኺ ድንግል ኢኺ ምስጋናኹን አረ እግዚአብሔር ሆይ ሰራዊት ሰላም ለክለኹ ረኸሶም ብሮም ተጸጋ እግዚአብሔር ምሳሌ ኦ ፍስሕ ደስ ይበልክ ኃጢአትና ኃጢአትና ናፍቆ ኢየሱስ ክርስቶስ ምንታና ምሕረት ለምንና አሜን።
በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ስምረቱ ለሰብእ ወሰላም በምድር ስምረቱ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ኢየሱስ ዱድ ተስፋሆሙ ለስዱዳን ኢየሱስ ዱድ ተስፋሆሙ ለስዱዳን መኃልየ ብካይ ኮነኒ ዘእሙ ሐዘን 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 ኢየሱስ ዱድ ተስፋሆሙ ለስዱዳን ኢየሱስ ዱድ ተስፋሆሙ ለስዱዳን መኃልየ
ዘእሞ ሐዘን መሃልየ ብካይ ኮነኒ ዘእሞ ሐዘን መሃልየ ብካይ ኮነኒ ዘእሞ ሐዘን መሃልየ ብካይ ኮነኒ ዘእሞ ሐዘን ኢየሱስ ዱድ ተስፋሆሙ ለስዱዳን ኢየሱስ ዱድ ተስፋሆሙ ለስዱዳን መሃልየ ብካይ ኮነኒ ዘእሞ ሐዘን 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 ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስንቂ ኮይኑኒ እነሆ ምስጋና ተቐበልኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስንቂ ኮይኑኒ እነሆ ምስጋና ተቐበልኒ ጸላኢ መጺኡ ክቃወመኒ ንብዙሕ ዘመን ከሸግረኒ ሰይጣን ማሪኹ ከሳቅየኒ ወላዲት ኣምላኽ ኣሰላትኒ ናይ ለውሃት ዓደ ናይ ፍቕሪ ራያ ናይ ድኹም ዘራይ ድንግል ንሳያ ሓድኢት ሃይላ ኣይትንዕቀንን ንዓዓ ሒዘ ገለይ ከውንን ስንኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስንኪ እዩሞ ስንኪ ኮይኑኒ እነሆ ምስጋና ተቐበልኒ መርዓ ምስ ኮነ ሰብ ምስ መለአ ዝቕረብ ሽሻይ ምስ ተወድአ እንታይ ክቕርብ ኢሉ ክሽገር ንዓኺ ሒዙ ግን ኣይሓፈረን ጎይታ ሰሚዑ ንልማኖኺ ባህና በሎ ትርራሄኺ ነቲ ጽሩይ ማይ ብተኣምራት ወይኒ ገበሮ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንኪ ኮይኑኒ እነሆ ምስጋና በዓልቲ ግርማ ድንግላደ ጎይታ ምኽንያት ምድሓን ናይ ኣዳም ተስፋ ስምኪ ክጽውዕ ጊዜ ሓዘነይ ምሳይ ልገቢም ባጽዮን ጸግዐይ መታን ከይጠፍእ ዘኽታም ከይከውን እግዚአብሔር ስኻይ በለንን ኣምላኽ ይመስገን ዕድል ኣሎኒ ወላዲት ኣምላኽ ኣደላትኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስንኪ ኮይኑኒ እነሆ ምስጋና ተቐበልኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስንኪ ኮይኑኒ እነሆ ምስጋና ተቐበልኒ መሓሪ ከማኻ
በስመ አብ
ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንመዘምራን ኣሕዋትና ድማ ቃለ ሕይወት የስማዓልና ኣሕዋትና ክዝምሩልና ዝጸንሑ መዛሙር እታ ቀዳመይቲ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ትርጉሙ ከዓ ክብሪ ንእግዚአብሔር ኣብ ሰማያት ሰላም ድማ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንእግዚአብሔር ከመዝግኑልና ጸኒሖም። እዚ መዝሙር እዚ ምንጩ ወይ መበገሲኡ ኣብ ወንጌል ሉቃስ ምዕራፍ 2 ካብ ቁጥሪ 13 ክሳብ 14 እንድሕር ኣንቢብናዮ ከምዚ ይብል፣ ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ይብል። እዚ መዓሲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መብልዕ ማል ምስ ተወልደ ንመጀመርታ ግዜ ኣብ ታሪኽ እግዚኣብሔር ሰባት ደቂ ሰባት ካብ ዝፈጥር ንመጀመርታ ግዜ መላእኽቲ ምስ ደቂ ሰባት ሓቢሮም ድዘመሩላ ሓቢሮም ደመስገኑላ መዓልቲ እያ። ንሳ ከዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ሰማይን ምድርን ዝፈጠረ እግዚኣብሔር ንምድሓንና ኢሉ ከም ሰብ ኣብ መብልዕ ማል ተወሊዱ ኣብ መብልዕ ማል ደቂሱ ከሎ መላእኽቲ ከምዛ ኣብዛ ፅሕፍቲ ንሪኣ ዘለና ካብ ሰማይ መፂኦም ተገሊፆም ምስቶም ግዋሶት ኮይኖም ብሓባር ክብሪ ንእግዚአብሔር ኣብ ሰማያት ሰላም ድማ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት ኢሎም ዘሚሮም ኣሕዋትና ከዓ ነዛ መዝሙር እዚኣ ክዝሙሩልና ጸኒሖም። እታ ካልአይቲ መዝሙርና ከዓ ኢየሱስ ስዱድ ተስፋሆሙ ለስዱዳን መሃልየ ብካይ ኮነኒ ዘእሙ ሃዘን። እዚ ከዓ ብምኽንያት እዚ ዘለናዮ ወርሃት ጽጌ ጾመ ጽጌ ወይ ጾመ ቁስቋም እንብሎ ስደት ናይ ኣዴና ቅድስት ድንግል ማርያም ምስ ወዳ ንዝክረሉ ወርሓት ስለ ዘለና ካብ 26 መስከረም ክሳብ 5 ሕዳር ጾሚ 6 ሕዳር ከዓ ቁስቋም ጾም ደዕፀወሉ ማለት እዩ። እዚ ብምንታይ ኢና ንዝክሮ? ኣዴና ቅድስት ድንግል ማርያም ንወዳ ሒዛ ሄሮድስ ነቲ ህፃን ኢየሱስ ክርስቶስ ክቐትሎ ይደሊ ስለ ዝነበረ ንዕኡ ሒዛ ካብ ገጽ ሄሮድስ ክትሃድም ካብ ቤትልሄም ተበጊሳ ናብ ምድሪ ግብፂ እዚ ኩሉ በረኻ እዚ ኩሉ ኣጻመ እዚ ኩሉ ምድረ በዳ ሰጊራ ብዘይ ማይ ብደይ መግቢ ብዙሕ ሽግርን ፀበባን ሪኣ ኣብ ምድሪ ግብፂ ተዓቂባ ን42 ኣዋርሕ ወይ ከዓ 3 ዓመትን 6 ወርሕን ኣብ ግብፂ ወዳ ሒዛ ተቐሚጣ ድንግል ማርያም። ስለዚ ክርስቶስ ገና ህፃን ከሎ እዩ ስደትን ከርተትን ርዩ። እታ መዝሙር ከዓ ኢየሱስ ስዱድ ተስፋሆሙ ለስዱዳን ኢየሱስ እቲ እተሰደ ኢየሱስ እቲ ስደት ዝረአየ ኢየሱስ ነቶም ዝስደዱ ነቶም ስደተኛታት ነቶም ስዱዳት ተስፍኦም እዩ። ንሕና ስደተኛታት ኢና ሓቀይምሽ ኣብ ዓድና ይኮንናን ዘለና። ስለዚ ተስፋና ተስፋ ስደትና ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። እቲ ናይ ኣዲኡ ሓዘን ከዓ እቲ ንዓይ ምስ ቁርቋርን ሓሳብ ብኽያትን ምስ ቁርቋርን ኮነኒ። ምክንያቱ ኣዲኡ ሒዛቶ ክስደድ ከላ ብዙሕ ሽግርን መከራን ሓዘንን ስለ ዝነበራ ንሕና ከዓ ንዑ ንምዝካር ኢና ሎሚ ኣሕዋትና ነዛ መዝሙር እዚኣ ዘሚሮምልና። እታ ሳልሰይቲ ከዓ ትግርኛ ከምዛ ክንሰምዓ ፀናሕና ሽምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ ይሞስ ስንቂ ኮይኑኒ እንሆ ምስጋና ተቐበለኒ እናበሉ ክዝሙሩ ጸኒሖም። ብርግዝ ከምቲ ኣብ ወንጌል ሉቃስ ምዕራፍ 1 ተጻሒፉ ደሎ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም። እግዚአብሔር መስገን ካብቶም ብፅእቲ እንብላ ወለዶ ካብቶም ብፅእቲ እንብላ ሰባት ስለ ዝኾንና ክብርን ምስጋና ንኣምላኽና ይኹን። ስለዚ ኢና ከዓ ሽምኪ ፀዊዐ ሽምኪ ስንቂ ኮይኑኒ እዩ ንዓኺ ፀዊዐ ኣይሓፍርኒ ኢሎም እዮም ክዝሙሩ ጸኒሖም።
ብዛዕባ እዚኣ መወከሲት ትኾነና ጥቕሲ ከዓ መበገሲት ናይታ መዝሙርና ትንቢት ኢሳያስ ምዕራፍ 60 ቁጥሪ 14 ደቂ ተቃዕትኺ እናደነኑ ናባኺ ክመፁ እቶም ዝነዓቑኺ ኩሎም ድማ ኣብ ትሕቲ ኣእጋርኪ ፍግም ክብሉ እዮም እሞ ከተማ እግዚኣብሔር ጽዮን ናይ እስራኤል ቅዱስ ኢሎም ክሰሚኹ እዮም ድብል መወከሲ ጥቕስና እዩ። ደጊመን ኣሕዋትና መዘምራን ዝማሬ መላእኽቲ የስማዕልና ኣሕዋትና ኩሉ ግዜ ሰንበት ድሕሪ ቅዳሴ ከምዚ ሕጂ ዝረኣኹሞም ካብዚኣ ውፅእ ኢሎም ክላስ እዮም ዝመሃሩ ስኩል ሳንደይ ስለ ዘሎ ድሕሪ እታ ክላስ እዮም ከዓ መዝሙር ዝለማመዱ ኣብ ሰሙን ሓንቲ ግዜ እዮም ደፅንዑ ክዝምር ዝደሊ ዓብዪ ይኹን ንእሽተይ ምስኣቶም ጆይን ክገብር ይኽእል እዩ። ቤተ ክርስቲያን ትዕድመኩም ኣላ። እቲ መዝሙር ንኩላትና ድምልከት እዩ። ደጊመ ነዚ ኣገልግሎት እዚ ዝፀዋዓና ኣምላኽ ክብርን ምስጋና ንዑ ይኹኖ። ካብዚ ቀፂልና ትምህርቲ በቦና ኣቦይ ቀሺ ተስፎም ክወሃበና እዩ። ናብ ኣቦና ከብለኩም እየ። ንዓና ዝሰምዕ እዝነ ልቦና ንቦና ከዓ ተዛራቢ አንደበት ይሃቦም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድሓን ደቐኒኹም ድሓን ደሓዲርኩም ደርጋ ድሓን ደለኹም ኮይና ሓቀይ እዋ ሻሪቐኒ ኣብ ርእስያ ድማ ንእሽተይ መገሻ ወሲኸላ እንታይ ደሻረኹላ ምክንያት ክነግረኩም እዩ። ምዘም ደቅና ቀኒ ነዊሓትና ይብሉ ኣይታኸሱ كرم زجاج سامع معنا رخيب الله خو. أبعد عجاز رخيب كان يخاط خيب زايد أمه. عجاز رخيب الله خو حجي توادى دورو مالته يعني هذا مثل. جابر المسجد لما أحواتنا أبريموني ويشفينهم أبا أنا خان أبزي أخنط مسحهم كافل كوينامو جابر أملاخ زت المسجد يهون. سلزي دحان دم يهون دحان دلخومي. أنا قاعد أرفيد أما بمرجع أنا عارف لكم إني خبزت أني حقن كي حكى لكم كلكم نعود كاسمي عمو تحت رايح يجون أي روح لكم يا بتاز لما تكون ما خيري حتى زلنا يا ورحات سجي بهال زيادة خا نيادينا قد سنقل مريم نس هزان ودا كريستوس أو كذي هزان الناتو كابلوكس هيروس نحرد هزانات فريحة بتجي ملاك جزء أبير زمرحة بحلم بزرع أيوة يوسف نسان نبقى بتصدق له ورحاتي حجي كنا تنتظر الحكي ده نحنا قم نذكره نعاد نجلسنا زي كنا نمن نرأسنا ينحج سقلت كريستوس نكريستوس نجلسنا زي كنا يتسقعين مكران بمن نمنتاين بس يحموا لنا إن هنذكره زقباء النمبر نعتاتهم ندنقص لهم نحنا هذا نقص نرأسنا تخفتلنا أفضل جزء نتقملوا زتوهبنا هيابات زي نتقملوا نباخنو سلازخنا ندنقص لهم من إحنا هنا نحزن نحنا لومينا نحنا نعنا زبكينا لوم نحنا هنا ذا وانجيل لو مزت نبتنيش كان ببيمو دحار كابحان تقال وحيدنا حد صارك حصر أي خمسة أزبلكم أملاخي حق زن عليك عكب وانجيل ما توسمع عراف شبديشته كاب عصرة الشيعة تخصع في الثانية بالعلم مرات أبزب الله شو سرقة طبيعتهم أبز سرقوا نأخذكم أمدري هابتي أي تأكبوا وقال بالعلم مرات أبزب الله شو سرقة طبيعتهم أبز سرقوا أبسماي هابت أكبوا كمي هابت خابز الله لبغاء أو
ኣሎ ዓይኒ ናይ ሰብነት መብራህቲ እዩ ስለዚ ዓይንኻ ጥዑይ እንተደኣ ኮይኑ ብዘሎ ሰብነትካ ብሩህ ይኸውን ዓይንኻ ሕሙም እንተደኣ ኮይኑ ግና ብዘሎ ሰብነትካ ጸልማት ይኸውን እምበኣርከስ እታ ባኻ ዘሎ ብርሃን ጸልማት ካብ ኮነ ምጽልማቱስ ክንደይ ይኮን ክብርቲ እዩ ንኽልተ ጎይቶት ክግዛእ ዝኽእል ሓደ እኳ የልቦን ከመይ ነቲ ሓደ ክጸልእ ነቲ ሓደኻ ከፍቅር እዩ ወይ ከዓ ነቲ ሓደ ከኽብር ነቲ ሓደኻ ክሕስር እዩ እምበኣር ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ስለዚ ንህይወትኩም ብእትበልዕዎን ብእትሰትይዎን ወይ ንሰብነትኩም ብእትኽደንዎን ኣይትጨነቁ እብለኩም ኣለኹ ህይወት ካብ መብልዕ ሰብነት ከዓ ካብ ክዳን ዶ ኣይበልፅን ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግቦም እምበር ኣይዘርአ ኣይዓፅዳ ኣብ ማዕኸን እውን ኣይክባን እየን ንስኻትኩም ዶ ግዳ ካባታተን ኣዝኹም ኣይትበልፁን ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እምነት ክውስኽ ዝኽእል መን ኣሎ ብዛዕባ ክዳንከ ስለምንታይ እትጭነቁ ዕምባባታት መሮር ኣይፈትሉ ኣይደኽሙ ከመይ ኢሎም ከምዚ ዓብዪ ተመልከቱ ኣነ ግና ሰሎሞን እኳ በቲ ኩሉ ክብሩ ምስቲ ኩሉ ክብሩ ከምዚ ሓደ ካባታቶም ከምዘይተኸድነ እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ሓዊ ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ ኣቱም ሰብ ጎደሎ እምነት ንዓኻትኩም ደግዳ ክንደይ ኣብሊፁ ኣይከድነኩምን እምበኣርከ እንታይ ክንበልዕ ኢና እንታይ ክንሰቲ ኢና እንታይ ክንክደን ኢና ኢልኩም ኣይትጨነቁ ነዚ ኩሉስ ኣሕዛብ እውን ይደልይዎ እዮም ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ንስኻትኩም ግና ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ክውሰኸልኩም እዩ እምበኣርከስ ጽባሕ ንርእሳ ትጭነቕ እያ እሞ ብዛዕባ ጽባሕ ኣይትጨነቁ ንመዓልቲ መከራ ኣይኣኽላ እዩ ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ ብምልእታ ተተነበጥ እንታይ ኣይትጨነቁ ብምንታይ ጀሚራ ግን ኣብቲ ብልዕን እታ ቃልስ ክንሕዛ ደልየ ዘለኹ ሕጂ ቅድም መንግስትን ጽድቅን ኣምላኽ ደለዩ ድሕሪኡ ኩሉ ሕጂ ኩሉ ተተወሲኽካ ተተዋሂብካ እንታይ ትጠፊእ ኣላ ማለት እዩ እንታይ ከነጥፍእ ስለ ዘለና እዚ ኣብ መሓዙ ዳሕራይ ኩሉ ክወስኸኩም እዩ ነይ ተኸጥፍእ ደልዩ ጭንቀት ትበሃል ጭንቀት ካብ ምጉዳል እምነት እያ ትመፅእ እታ ጭንቀት ከይትጭነቁ ምንተሲ እዚ ኣብ መሓዙ ድሓር ኩሉ ክወሃበኩም እንታይ እቲ ኩሉ ዝወሃበና እቲ ዘጨንቐና እንታይ ክዳን መብልዕ ስጥራይ ደኾን ሆን ኣብዛ ዓዲ ከምኡ ኣይመስለንን ኣነ እኳ ዳ ዘጨንቐና እንተኮይኑ ብመብልዕን ብክዳንንሲ ይባላሾ እንዳኾነ ክሎዘታት መሊኡ ሓቀይ እዚኣ ግህዶ እያ ሰፈር ተሳኢንዎ ኣሎ በዚ ንጭነቕን ኢና ጭንቀት ግን ኣለና ጭንቀት ግን ኣለና እዚ ተዘርዚሩ ዘሎ መዝገብኩም ኣብቲ ሰረቕትን ቁንቁንን ክረኽብዎ ዘይክእሉ ሰማያዊ መዝገብ ይኹን እምበር ምድራዊ እንተኮይኑሲ ልብኻ ናብኡ ይኸውን እሞ እንታይ ትኸውን ኢኻ ሽዑ ክትጭነቕ ኢኻ ምክንያቱ ጓሳ ዘይብሉ መዝገብ እንድሕር ኮይኑ ውሕስነት ዘይብሉ መዝገብ ተኮይኑ ሰረቕ ድኾን ይረኽቦ ከምዚ ድኾን ይኸውን ከምዚ ገዛኻ ከይዓፀኻ ትኾንካ ገለ ድኾን ይኸፍቶ ትብል እንዲኻ ገንዘብኩም ኣብ ዘሎ እምነት ናይቲ ህይወትካ ኣብ ምንታይ ኣሎ ኣብ ምንታይ ኣሎ ውሕስነት ናይ ህይወትካስ ኣብ ምንታይ ኣሎ እንድሕር ኣብቲ ምድራዊ ነገር ኮይኑ ንኣምላኽ ኣይተኣምኖን ኢኻ ዘለኻ ስለዚ ኣብ ገንዘብ ኣምሊኽካ ኣብ ስልጣን ኣምሊኽካ ኣብ ካልእ ናይ ሓይሊ ኣምሊኽካ ጉልበት ኣምሊኽካ እዚ ኩሉ እዚ ብላሽ ምዃኑ ረእዮ እሞ ኳላ ብዛዕባ ክዳንን መብልዕን ብፍላይሲ ኣሕዛብ እውን ይደልይዎ እዮም እቶም ንኣምላኽ ዘይፈልጡ እውን ይደልይዎ እዮም
ስለዚህ ቶም ናይ ኣምላኺና ትብሉ ግን ብዛዕባ እዚ ኣይትጨነቁ ሕጂ ንቅድም እንታይ ሓዚነና ኣሎ ንቅድም መንግስትን ጽድቅን ኣምላኽ ሓዙ ማይ ክሰተ ተደሊኻ ካብ ማይ ቡምባ ንቅድም እንታይ ክትገብሮ ኣለካ ቡምባ ክትከፍቶ ኣለካ እቲ ቡምባውን ተተሃላጊቡ ምህላው ክተረጋግፅ ኣለካ ተዘይኮይኑ ብኬር ጥራይ እንዳሕረስካ ማይ ኣይትረክብ ኢኻ ንቅድም መንግስትን ጽድቅን ኣምላኽ ድልዩ እሞ እዚ ኩሉ ድማ ክውስኸልኩም እዩ ንጠምድ ኾነ እወ ጥሜት ኣለና ዋላ ብዛ ዓዲ እውን ጥሜት ኣሎ እንተኢሉ እንታይ እቲ ጥሜት እንተኢልኩም እዩ ቀደም እንታይ ደርፊ ነይሩ ንዓማይ ስተ እኽሊ ጣዕሚ ትምልኡ ለይ ዶ ንዓማይ ስተ እኽሊ ጣዕሚ ኣይትፈልጥዋን ኢኹም እሞ ኣነ ኣሪገ ኣለኹ ማለት እዚ ናይ ቀደም ስታይል እዩ أنا أريد أن أقول لك تفتوى الفرخ عبد بخار صنكا وعلي زبها لنا حاجة أنتم نعستي ونعبلعوا أبيتكم ده صنكا وعلي زبها الفرد ما نعنا درفنا لهم تميت منفسه وتميت تميت هم أبدأ أملاح زي مستطاف عبد تميت زخفة تميت بزعبا زين نجينا كل زي سمعني هاي عندي عفلت كنا أفتبوتهم كأت تخل هلني أنا جني يتجنقني أميوم لكمتي زي أبي أرسل قويتاسي تم بزحد يسعوا وزن نبرو أميوم دخيمهم نبرو ماني بزعبهم عزي دنقص اللون يبل دنقص اللون شعون دبل العخير هو من زم هواريات حبرهم كله إنا دنقص اللون أميوم تزخفت تميت قل منفسه وتميتي أبى تخرسيان أرفيدنا كيف قربنا كن كيد كلنا صومنا نخيل كم زلنا رايدا فدرفنا احنا بدرف لما تتردعنا أوتولي صومنا إنا نخيل كلنا بزحمة زين كنت نقبعنا نيو أتدجنقون دجنق أيكون أتدجنقنا أبزق زي أبير مسجن بتسقاوي مداي بخلو دحان انتقلنا كنا فرق قلنا إنا بزلنا كنا زمن زحقنا عدي زلنا ديناموتن دينوغينات سلال كناتن ينسأل ونا كل شيء كم يمنا صقام الناس أبابله كفتح حدا نحن ما وعينا كم زين حياة تباقي صرنا نقابتنا انتهي سلزقنا أي تزج أن النازل ليه كنجنا بهرياوي صدقنا لبجنا له كنجنا قد كانوا وجودنا نخيل نيرنا نخيلنا حجون أي تجنبوا تنكت أتم قدر الأمنة إلنا أتم قدر الأمنة إلنا كحصل يقول لكم دي نحن تنكسنا سماي عريقو وكحصل هواج كناتي زي هو جنة زي سمعنا يو زي تردأنا يو خندي مرد خندي بسر يزلنا إذا قلت ضبلن تجمعات ناي مريم قلت والفقر والداخ فسس كله بالكله ناي مني الرأيكا ناي ديتات الرأيكا برس أحمد دي اللي عندنا نادر أزاز نبرو زلوا أنا براكوي إذن أنا هم كذا كسرنا يكلني كنا إحنا أدخل قبر دي نكبر سلام تاين تاجرنا إحنا خلوا بدون ጭንቀት ካብ እዩ ዝመጽእ እንተኢልና ኣብ ወንጌል ዮሃንስ ክርኢ ወንጌል ዮሃንስ ሕያዋይ ጓሳ ኣነ ተኣፍ ደገ ድማ ኣነ ማዕጾ ድማ ኣነ ኢልና ነዚ ሕያዋይ ጓሳ ነተናባጊዑ ይፈልጠን እዩ በስማት እናፀውዐኻ የውፍረን ተናባጊዕኸ እንታይ ይገብራ ድምፁ የለልያ እሞ ይስዕቦ እቲ ጓሳ ዘይኮነ ብኣፍ ደገ ዘይኣቱ ግን እንታይ ኢልዎ ሰራቂ ክቐትልን كحرد تراي زمصي حجن نحن نفتح يواي قوسا زي لجيبك موتن محردن ياتمصكا اذا خا زچنق يخچنقنا ناي قدني حجن نچنق زلنا سلام انت ايتينا نفتح يواي قوسا اي تلاقبتن هيوتنا بفصم اي تلاقبت كاب عبينا حساب نشتنا كم يمنعنا حساب باباساتنا كفتح يواي قوسا تريتي خناي والحد كاب قدم املاح دويلو نتحيا ما يقوى سمع يبلنا بجكانا تبلينا بمفل لا يتوريسنا
سراقي بجكا كسرقن كحردن كطفن إلو نحرف تحياوي بواسطة تلاقي بناسي كابي إلو خمس زعن زغل ولا حدا يلا تايد أخوينا إنا نطفئ زلنا تايد أخوينا إنا قد بحر نخون قد مدربدا نخون قد ما أسرت نخون قد ما بأس المفل لاين نخون قد تكانن مقفف عنا نحدنا نخون عبد حياوي بواسا أي تلاقي بنا مغنياتو تحياوي بواسا كال شمونة تحياوي بواسا دما أنا قندويني أين أباي صنعوا أباي نحر صنعهم تاخذ فريقهم فرغت فريقهم تفرد ما فر فقري فر حاليات فر مدنقات فر من حادنات فر سلام زين ناي منفس فقري منفس أو فقرينا نفري أو كنت حدث 36 ميتي عدفيهم تفريق أفتكون دوين صنعوا كابين تتفريقهم جن كمتي تنفرنا حاوز درب مسنقطة عجهم الساعة مو كم عنشيت إني أنا بحاول درب زلنا عنشيت ورا خبر أي رخبون زلزال عنشيت يخبر زتقبر الإنسان الذين يزم كلهم من أسيا عنشيت كن سبري واقدي فوي كيدن أباي صنعوا أنا ونابخاتهم شنفر أبوندي وين أنت زي صنع كابروسو كفري كم زي كان نسخاتهم أباي أنت زي صنعهم كم يوم كنت قبل يدخلونهم بزي بايزي كنت ولا حنت خايف قبلنيهم منهم إذن اتمخان أبي نازله موليتن معلتن كازي أن نازله نحن نبتي حيواي قاسا نبتي حقن يا بندويني بجكا طعم حماق زي بلو بجكا فقري بأس زي بلو بجكا برهال سلمات زي بلو شيشاي برغتن برسئنت زي بلو ناوي تلاقبنا سلازي خنچنق نايقدني خنچنق نايقدني تمداني تاقانتا ناو نلاقب قال مرحب تفوس يبلنا زخون يكون سب متخصصنا بفصل እግዚአብሔር زي ولا زخون ولا حد يلم እግዚአብሔር زي فقط زخون ولا حد يلم انا اظن كابايك من زعن زغل ولا حد يلم افتا دمي اتنان بتمعقو اتنان اب حلو اب قسنته ايتمعقونا بزلنا يفحلنا سلازلنا طفاتنا ون ايتراينا ايراينا كانوا موت كوين يسمعنا سدت كوين يسمعنا عدا كوين يسمعنا مجم እግዚአብሔር ንልብና ይተንክፎ ዲናይ እምኒ ናይ ጭካነ ልብ ያውጽዩ ናይ ስጋ እምኒ ሃበና እንበር ሰብ ምዃንናስ ነጠራጥረሉ እዋኒና በፂሕና ዘለና ሰብ ምዃንና ነጠራጥረሉ እዋኒና በፂሕና ዘለና ስለዚ ቅድም መንግስትን ጽድቅን አምላኽ ደለይ እሞ ሽዑ ኩሉ ክወሃበኩም እዩ ኩሉ ክበሃል ከሎ ዘርዚርና እውን ኣይንውድእን ኢና ካብቲ ንሕና ንሓቶ ንደልዮ ኣምላኽ ከይበልናዮ ብፍቃዱ ዝህብ ኣምላኽ እዩ ዘለና ከመይ ጌርና እሞ ክንግርግሮ ዘይከኣልና ክንጥቀመሉ ዘይከኣልና እዋ ኢና ነደንግፅ ምኽንያት መሳኪን ምስ ሃብቶም ከለዉ ፀሞም ዝሓድሩ ፍጡራት ኢና ንሕና ምስ ጓሶኦም ሓያል ጓሳ ኩሉ ዝኽእል ኩሉ ዝገብር ከለዎም قد بلعيت زغنو فطراتنا وإننا نحن ندنقص نحن لو مبش مريم نبقى صخن بينزلوا قال مريم مخر مريم من زين سمع فطراتنا نحن كافي وقت قدسان زين النهار بسم قدسان جن كنباس نوعل كنما قوت نوعل እግዚአብሔር አምላክ هو ልብና ተንኪፉ ቀይሩ ነትሕያዋይ ጓሳ ምስማ ድምፁ ኸነለልዮ ምዃን አብይኑ ዘሎሲ ዝመፍትሕ እዚ ስለዘይ ሓስኪ ዝብል ምስትውዓል ክበልና
ቅዱስ ፈቃዱ ይኹን ኣምላኽ ስለ ቃሉ ዝተመስገነ ይኹን ኣይትጨነቑ ኢልና እዩ ጭንቀት ጉድለት እምነት እዩ ኣትንጎደሎ እምነት ኢልና እዩ ንዓና እዩ ሎሚ ንዓይ ንዓኹም እዩ ኣትንጎደሎ እምነት እወ ንጭነቕ ኣለና ንጭነቕ ግን ነቲ ሕያዋይ ዋሳ እንተንሕዞ ከዓ ካብኡ ክምንዛዓና ዝኽእል ዋላ ሓደ የለን ምስኡ ኮይንና ክንገብሮ ዘይንኽእል ዋላ ሓንቲ የለን ስለዚ እግዚኣብሔር ኣምላኽ እዚ ሕጂ እውን ዘንፀላልወና ዘሎ ኩናትን ወረ ኩናትን እግዚኣብሔር የልዕለልና እቶም ዝመርሑና ዘለዎ ወግሐ ፀብሐ ከም እምኒ ናብ ኩናትን ሓውን ዝድርብዩና ዘለዉ እግዚኣብሔር ልቦም ይተንክፍ ንሶም ዝንስሕሉ ህዝብና ድማ ሰላም ምሕረት ዝረኽበሉ እዋን ይግበረልና እግዚኣብሔር ኣነ ንስኹም ነቲ ድኽእል እንተነጊርናዮ ክገብር እዩ ግን ኣቢና ክሳዕ ድስወጠና ከዓ ክቕንጥወልና እዩ ንጭንቀትና እግዚአብሔር አምላክ ባዕሉ ይእለየልና ክብርን መስጋናና አምላክ ይሁን ራይ ከመ ዓዲርኩም ከመይ ቀኒኹም እግዚአብሔር አምላኽና ተመስገነ ይሁን እቶም ኩልኹም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ካብ ለይቲ ወጋሕታ ክሳዕ እዛ ሰዓት እዚኣ ምሳና ዘለኹም ኣቦታትን ኣዴታትን ኣሕዋትን ኣሓትን እቲ ምሉእን ፍጹምን ዝኾነ ሰላም እግዚአብሔር ኣብዘ ዘለኹሞ ንዓኻትኩም ይኹን ደቀናን ኣሕዋትናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ድማ ንኣምላኽ ብመዝሙር ብውዳሴ ኣወዳቶም ኣዋልዶም ኣቤቱ ተተኺሎም ክነብሩ ድማ እግዚአብሔር መንፈስ ቅዱሱ ይልኣኸሎም ከምኡውን ኣቦና ኣቦይ ቀሺ ተስፎም ቃለ ሕይወት የስማዓልና ተማሃርናዮ ትሰማዕናዮ ቃሉ ድማ ክንነብረሉ ምስ ሕይወትና ክነዋሃደሉ ድማ እግዚአብሔር ንኹልና ይሓግዘና ታይዳ ለማዓልቲ ኣቦ ቀሺ ተስፎም ሕፅር ኣቢልዎ ደልኩም ትኾኑ ካብ ምስጢር ክነግረኩም እየ ኣብዚ ኣይረኣኹመን ቀኒኹምሽ ታይም ኣውት ኢናውፂናዮ ቀኒና ምክንያቱ ንቆልዑ ታይም ኣውት እንድሕር ኣምፂኻዮም ሰት እንዲኦም ዝብሉ ታይም ኣውት ኣውፂናዮ ስለ ዝቐነና ሕጂ ሰዓት ተኽቢሩ ማለት እዩ ራይ ስለኩሉ እግዚአብሔር ኣምላኽና ምስጋና ይብፅሓዮ እቲ ኸሲልና ከይንኸውን ስፍሽኽ ክንብል ኢና ይነኽሩ ራይ ዝሓመሙ ኣለዉ ብጸሎት ዘኩሩና ዝበሉና መወዳእታ ክንዝክሮም ኢና ያና ማረ ብርሃን ተስፋ ስላሴ ሃይለ ስላሴ ወልደ ስላሴ ተስፋ ማርያም ሃብተ ማርያም ሓበን ወለተ ገብርኤል ዝበሃሉ ካልኦት እውን ኣስማቶም ንሕና ዘይንፈልጦም እግዚአብሔር ድማ ዝፈልጦም ጸሎት ንገብረሎም ኢና ከምኡውን ሃይለ ሚካኤል ኢልና ብጸሎት ክንዝክሮም ዘርፈድና ኣቦና ኣቦኡ ንሓውና ፍኖት እዮም ኣብ ቴንሲ ኣብ ናሽቪል ቀቢሩ መፂኡ ኣሎሞ ሓዘና ዓፂና ኢና ወላ ኣብዚ ኣፍ ደገ እውን ኣቦታት ኣዴታት ክወፁ ከለዉ ደው ክብሉ ኣይደልን እየ ኣብታ ደገ ሰላም እየ ዘለኹ ኢሉሎሞ እቶም ጥዕመና ሻሂድና ንከይድ ከለና ፅንዓት ሃብኩም ንበሎም ምስ ስድራ ቤቱ ኣሎ ሓውና ፍኖት ነቦና መንግስተ ሰማይ ንሕዝናን ድማ እግዚአብሔር ምፅንና ይሃብ ስለኩሉ እግዚአብሔር ምስጋና ይብፅሓዮ ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብፀሎት ክንዓፁ ኢና
الراي كم يصنيحكم دقيمة أنا سقال يا أخوي أنا تقولكوس ما حصلت أني حتى بدحان أبي زونجل أبونا أبي زونجل حجون إجابير مسكن عصرت إذن زاربا بايبل مذهب قدس عصرت أمسيل له نتوم كتصحفوا وكنبقوا زي كله حمشت خبوبوتا حمشت كبديتا مس حاولنا برهنا قد فنيمو انتم كتصحفون كتنبقوا زي تقولوا توقع بالكام مسمع ترايا يريحوا كساب توسخي خلوت من نفلطو لو مد ما عصرت تصير له حمشت نديتات حمشت نبوتات غيركم ما قالوا لنا يلون ما املاخ تمسكنا يكون بيزون قلت امستير كحبرنا عاد ما برخت يوزع حلقه زين كنا كافرنا كان قد قدم البرهانه كان البرهانه حاولنا توقسوا دحراي انتم كتصحفون كتبون زي تقول بزخون يكون مغنيات ناي ذم بيت مرسنبت مشتي كحبركم يا بيت مرسنبت مرتي جمرانا انا وين كم زي قطمتني كم من بخلاصي تسوي عموصو بفلاي نحن ديال قلطيفنا تفدشنا كنكيد دلينا يوم امام يوم بزح كل عوزو زي احد راكم كلكم قرب تعقست نقبر ابغزا زغبا حاجه زي رهون يمزلو ابزي انا ما ثانيش ساعات ولا اكستندد بينا نت ديسكشن قالوا مسئتي تمرت مسجمرو نحر انا فوسدي لنا نحر خبزنا خبيت مرت قبل نحر وقتنا فرق ساعات عن ساعات ما هو ازين انا نحزر زلنا قرب كنعقس الله نخل مخنيات من قدل لنا له ردنا قربت لي حساب ودوسن احنا كفينا نوز بلاباتنا حود بزتقاله متن انت نقبرينا ساعات كنقركم هنا خاب كن ابزيا ساعات زيا وصيم قدمي ادن كيتخخخلو لو ما خنزاربينا مستم اقلقلتنا بيت مرسنبر لحر كبزا ساعات زيا تزي كوينو قدمي كيتخخخلو دحريا تترف الدليل خزانا قاع خلي دحريا كن هو خلفن ومينا قدمي ادن ايتخخخلو كيتفدسوا زي ايتخخخلو دقنا حبيت مرتخن قبلهم كنا ثاني نقبل افتي خنشلنا نسن حب كلاس كنا نوصوينا الذي يهو كلهم من دي حدا راس لزبونني قال اي ابز خبابي كيكدو حدا رانبل ابيت مرت متاوم لما اصدقنا نرغاغس ابيت متاوم منياتو نبز خبابيتا نبز ماكدنا ولا دحري قداسي اي تخيلوا زبل ما عدا خنعدم كلالنا ابا ماكدنا ديونا بزي مصاوتي سنساتي اكون زي انا يسنبت مع البروجرام يعمل ناي كلا يكونت حدا دي انا تحقاقز مزوم انا بيت مرسمت اغلغلتي دي انا تحقاقز ازيا قلتها خاب منغو كلاس موصا يا احنا ادي طبيعتني بتكست غيرهم بتليفون غيرهم همزي لازم نخلو ورثي بلتي ختزارو تصلحها بتتنسس بدي لهم خلو تاي دي غيري خلص سمر فلا انا مجمريا تاخذ تاي دي غيرهم دخلت طبيعتني ما عملوا أبوي زبل عايز معهم صافي جديد تاني مثل الله حراي حنت حبريت على أبوش سنتايلو أبوي زبل سيقال عايز معهم أدي زبل دايما صوتهم أبو تدعم نقرأ ما بقول أي ميشم الحق باسن يوم كنا حرام حراي حنتي ملختي عدمة متيالمو ناب دبر سلام مداني علم أرثوذكس إيرترا توغادو بيت كريستيان إيرترا نايس عادق زخري نبرخت يو مسالية عسرته شوعته لتغطت امنت أرثوذكس توغادو بيت كريستيان بملوهم نايس عادق ابن أرقاوي عمتها وبعال نقدت بقئز حامس تفكمتي عسرت أربعته قدام دما عسرت شديشته بتشرن عسر شوعتن كاب ساعات أربعة كسب ساعات كاب وقحتا ساعات أربعة كسب ساعات حدا أقامشت بوصان أبوتات قمصات لكاونتي بيت كريستيان كمون ناي سنبت مرت مناسي مزمران مؤمنان ومؤمنات
أبز ترخبلو بدمكات سلزخبر أبدي أمفين كبابيان تركبوا بملؤكم نايز برخات تخافلت نقدكم بخبري تعدمكم اللهم نا أبناء رجاوي أرثوذكس سوادو بيت كريستيان سبخا وأبيت صحفت سفح زبالة منفساوي أقل بلاد زوها برلو بوتان أقول ناي مكينة باركين نمركابن نخلتي معلتي ناي أدراشا لو تجرنا لنا 5901 ليسبرغ بايك فول تشيرش ياتا أدراشا 5901 حمص أبعلتو قدام دما أبعرفتي مو أدمي كاب تكسيان عمت قدمنا إتوم جزية زلنا دما تخافتي برختكم كون نشعو شبات برنا برخة صادق أبونا عرقاوي أي فلينا عرق بسم الله ومنفس قدوس أهل ومنا كامل كمن كان لهم سدار من الله كمن حاضركم كمن فيكم بدحنا أنيو تأكيدنا خلنا نسكن فقط زفان الله استمستنيهم كني عصرت ستحمت دقيقة نسأل خيت خدمكم مسئين حجي كم زيت خدمكم أي فرتكم كن أقرقري لنا ترى سكفتها حجي تها ويلة حجي تبرك سابق الشيء زي درب واي جزيل لنا دحن كده نسأل حاجة ما تسيلا مالتيو سلزي أبوا يسخن خيط خوري كم زيت جيم يوم مالتيو يعني مع حبيتها يا ابو مسكالا إلنا خنجمر إتي مسكالا انتايو عملت خلتك زي نزي إركان شلينج فلترس نغير مالتيو نزد ما زغير لنا حجي كاب سامرنا ويتر نخيص نزل لناسي حاولنا تخلاي thank you very much أبت دق سلام عصرت كنت فلتر نابز بتغسل لما عصرت وروعة فلتر بين غيره نت فلتر سي بعد غيره بجزء وجزيوس مسيوس غيروس حجي ثم نساعد أباوز كلت لكم بجهاتكم مسؤول خنا راحوكم ما أتليست أرشد شتوحتي كرمت حالفهم نفس عملكم كي كلنا غير سلزلوا شو بتحجزونا هذا راكم كاب كل دما هدي سامر توديوت كرمتون من سلزلوا نايجازاكم فلتر تهانو خير الله كلت لكم كتكيلوا تخليكم كلت لكم أحداثنا كنريكم نخدينا زون ميديكال دلو كي كلوا إلى دعنبر ولا زي فلوت شوتس خطوشتو زقباكم سواء تدع لكم سي حجي تقزي فلوت شوت خطوشتو تخلاي حاولتان حجيون ناي مسكانايو إذا مسكانا نمانيو نفانتهونن نمولو سدراميتو ديو كم تتريوو تفنس بروجكت تبو كايرانيو دادا مامودا إيمس كيزرلو حجي إذا تخانشرلو مخفتن معتكم سي أوتوماتيك نخونمو موتر كدلينا يدليني حجي نعود حان أنا بعلي كجبري إلو سلازملة نام حكي أمسكونا كده أشحال كم زود أدلو أي فلتن جن كابت نايفنس بروجكت لحسن أي باجت وسأس لازملة دحين بعد كجبري إلو نادلو قلت بتدحرك تبناكن تبصر العامات جزء مسرحنا جزء مسرحنا كنجبري نعمل تجيبو فانتهون thank you very much كلاي تسد كلاي بس هذا سيزي سالسة أوكي ناي زم أب
ቢዘን ፋውንዴሽን ዘለዎ ኣሕዋትና ከምቲ ዓብ ዝገበርዎ ለብዘበን እውን ናይ ቢዘን ፋውንዴሽን ናይ ቮኬሽናል ትሬኒንግ ወርክሾፕ ቀሪቦም ኣለዉ ሕጂ እቲ ወርክሾፕ ብትግርኛን ብእንግሊሽን እዩ ዝግበር እዚ ድማ ንመን እዩ ተባልኩ ንኩሉ ሰብ እዩ ዋላ ናብ ቤተክርስትያንና ዘለውን ወፃኢ ዝኾኑ ማንም ኤርትራዊ መፅኡ ክሳተፍ ይኽእል እዩ ኦኬ መዓስ እዩ ክኸውን ኖቨምበር 16 2024 ኖቨምበር ብትግርኛ እንታይ እዩ ኦኬ ሕዳር መድረቕ ላይ ድማ ከትፅበት ኦኬ ሕዳር 16 2024 ማለት እዩ ካብ ሰዓት 10 ስግዓ ፋዱስ ኦኬ ኣበይ ክኸውን ኣብዚ ቤተክርስትያንና ክኸውን እዚ ቮኬሽናል ትሬኒንግ ወርክሾፕ እንታይ እዩ እንተበልና ስራሕ ንዘይብልኩም ስራሕ ንኽትረኽቡ ስራሕ ዋላ ሃልዩኩም ስራሕኩም ፀሊእኩም ዝሓሸ ደሞዝ ንኽትረኽቡ ትደልዩ እሱን ድማ ስራሕ ንኽትቅይሩ ካልኣይ ነገር ፕሮፌሽናል ዝኾኑ እቶም ክልተ ሰባት ዝመፁና ኣለዉ እቶም ገስት ስፒከርስ ራልፍ ሊለይ እዩ ዝበሃል እሱ ብዛዕባ ናይ ጆይንት ኣፕረንቲስሺፕ ትሬኒንግ ፕሮግራም እዩ ክነግር እሱ ድማ እንታይ እዩ ኮሌጅ ወይ ሃይ ስኩል ዲፕሎማ ቀነውን ኣይድልን እዩ እንታይ ዳ ትሬድስሜን ክትኾኑ ትደልዩ ትዳኸምኩም ናይ ኤሌክትሪካል ወይ ድማ ናይ ፕላምቢንግ ወይ ድማ ናይ ኤር ኮንዲሽኒንግ ትምህርቲ ባዕላቶም ደሞዝ እንዳኸፈሉ የምህሩ እዮም ደሞዝ ከፊሎም የምህርኩም ግን እቲ ትምህርቲ ምስተወድአ ያው እቲ ደሞዝ ዳርጋ ኣብ 7 ዓመት ዝወድእ ኸውን ግን ጌትስ ቱ 6 ፊገር ሳላሪ እሞ እንድሕር ስራሕ ትደልዩ ስራሕ ዘይብልኩም ስራሕ ክትቅይሩ ትደልዩ ፕሊዝ ካም and join the vocational training workshop እዚ ናይ ህልስ እታ ሓፍትና ፍሮወይኒ ተስፋ ዝጊ ትበሃል she is the college director Stanford College of Nursing ሕጂ እቲ ሽዑ መዓልቲ ዝወሃብ ትምህርቲ ብዛዕባ ጥዕና ከምኡውን ብዛዕባ trade person ብዛዕባ ምዃኑ I hope that's it more anyway ብዙሕ ኤክስትራ ኢንፎርሜሽን ትደልዩ ተዳኹምኩም ፍላየር ተቐሪቡሎ ቢዘን ፋውንዴሽን @gmail.com ኢልኩም ተዳፅሒፍኩም ያው ኤክስትራ ኢንፎርሜሽን ክብኹም ይኽእሉ እዮም ግን እቲ ዕለት ኖቨምበር 16 2024 10 to 12 p.m. لمعتي فاوتشر مصينا له نايمانا فاوتشر اب روم 125 مصفون كتوستو تخليكم قدمو خلتا سمون I think ما نكستي مسلني مصحف قدس داليا سي ات دكان تعصي نيرو حتى عالقالش انتهيلا ودحان ايتك زيز مصزر لسمون بعلي حدا شرك خمسي الى لا كنت مصزر لسمون ساون كم زخما يرسي عتبالتي قال لما عرفت حجات مصيا سلازلا بجها نغير لي عليان تدافيناسي مصحف قدس كهباي لا تنلا حجي من شماليا ماما نغستي الى تنلا انغدي ماما نغستي تهونكي مصحف قدس مصيلو ماما نغستي انت زي كونك مو خاله ادن تدافونكي حجو مصحف قدس مصيلو امسايلو كيتفا خولو مسيخو سدي اوكي مصعى نبدحاني عالم حاولي أبصرتكم أمسكنوا لي سامعني إيو شمعي يفتريو إلى حالة الدهمة مبعية لنا كمون إكسيابير سلازقبار لي كله أمسكنوا لي
اوكي شو صحيفات لكن تنبكو بشكل كيراتو كاش اوكي ادي امتى تصينيا امتى لما ادي شيء نسو تحت اوكي كنت ميتهيبات قبلنا لنا إذا حالة دماء بسدرة استتصحف يزمسل حتى لا عمي زنبرت سلازة حاويت موضوع $200 $100 من قال له حالي كما خا مسمور زمرونا شو ما تتكسر اوكي كافزوم ناي مورتجيج ريدكشن كوميتي حواتنا دماء حادث سدرة دك مدهاني أعلم حاجز مورتجيج له حمش تشح هيبو مادلو كون حادث سدرة ورحاوي $100 كنكفلنا إلى مادلو أبز حلف السمون حادث سدرة ناي حمشت عمد نورحي حاد ميتزغفر $6,000 هيبو مالو حانتي أدى والحاوي نموركيجي لا 4 هيبو مالو اوكي الحالة من سبونسي فساعي تابل نسي نسابا خري أخي دليل أخذ كوان مو قد أسرح خيرتهم مو انت هتقبل الأخير كايدي وكل شيء مو انت هتقبل لنا كيد كل كنت جنزب ناي أبغى نتكفلهم نتبرسي كيلو رأي واحد لنا أنا المخرج أخي مني أنا تي أبقول دعوة حجي دايركت اللي اعتذار منها سويت بقى جو سلازي فساي حاوي ثانك يو تعامت ودا له ناي أمانة زي كفركم تدعلهم رأي ما يفرق كبركم كفر bukan darinya itu lah, bukan darinya lah Iwan. Mana saya hati direct hati ni ha. حجز دارك اللي تزاروا زخروا لما حوات السبيل لو نعمسوا زيهم الفاتن أقول نفس الزعابي تازلنا تربي ونبرا سلام كم يحييكم كما كان لهم حجيون تروينا زبنا هنسكو في الناس يكون الناس كانت زهاركم من دي وزهار يدلي سلسلة تمعتي قريب يهم تفرقوا فان ريزن نايدران مشتنا على 16 من قوحات سبت حتى يفاتنا زلا مالتي سلازي من أربعة زل سنبتون الزهار هم جن نزهار ناتطوينا زلنا تكيت كله لارجع زحتنا يو أمودع دسيو زخيزلو لارجع هو غنينا شما شمالكم يخون جانا أول تعرف الناس نزلنا ضد حاسكم جاهم وصلوا التواسيكم زلهم كعا و وصلنا جميل الناس تسمزي قد صالي يخون تبغى زي حاسب جزء زلنا مو بتبي جزء كل سنة يندم زلنا نسيو خالد تمعاتين داروا لنا بعضنا سبقنا داروا لنا حبسكم فتنا لنا سبوا مشت خلنا يو حتى هبتي حاسنا يا تزارينا نزلنا سنتان تبي سبوا معات خلنا سبوا مشت خلنا كلنا خلنا حوشات خلينا نسعينا لنا أنستنا سبتنا
ስለዚህ ንዕውን ሽማግለ ሰባት እውን ዓበይቲ ሰባት ጠጠው ኢሎም ዘንጉሉና ሰባት ክንዳእ ነዳሉ ኣለና ስለዚ ምዕሩግ ዝኾነ ምሸት ክኾነልና እዩ ካልእ እዞም ኣሕዋተይ ከዓ ምሳሌ ዘለው ዝተረፈ ሓበሬታ ክህሉና እያ ቤተሰብ ከመይ ኣለኹም ኩልኹም ኣምላኽ እዚኣ ብሓንሳብ ዝኣኻኸበና ንመድሃኒ ዓለም ነመስግኖ እዚኣ ሕጂ መት ከምዚ ወዳት ሓወይ ዝበሎ መዘኻኸሪ እዞም ዓዲ እንታይ እዮም ዝበሉ ኣድቨርታይዝ ምግባር እዩ ንክትዝክርዎሞን ኣድቨርታይዝ ጌርናስ ነቲ በዓልና ከነፅብቖን ማለት እዩ ሕጂ ኣብዚ ምሸት ተቐሪብና ኣለና እቲ ንገብሮ ዘለና ሓንቲ ኣዴና ንፈትወን ኣዴና ናይ መድሃኒ ዓለም ኣባል በናጀር ሂበናና ኣለዋ ወርቂ 6 በናጀር 21 ካራት ኮይኑ ዳርጋ ኦልሞስት 8,000 ይዋጉ ሕጂ ንሳ እንታይ ኢና እቲ ኦክሽን ክኾን ከሎ እቲ ክሽየጥ ከሎሲ ብሕልፊ እዞም ኣሰብኦት ወርቂ ስለ ዝኾነ ምስኡ ከዓ እንታይ መፅእ ኣሎ ክሪስማስ ካልኣይ ትግዝኡ ንክሪስማስ ንሰበይትኹም ትኹን ጋርፍሬንድኹም ትኹን ወይ ሕፅቲኹም ትኹን ካብ ሕጂ ሬድ ኣለዋ ሞ ንዓ ተማጋፀሉላ ክብለኩም ኢለ ብኣድቨርታይዝ ጌርበር ዝመፃኹ ማለት እዩ ከምኡ ከዓኒ ብዛዕባ እቲ ናይ ድራር ቲኬት እዚ ኣብ ቫኬሽን ስለ ዝኮንኹ ዘረባ ኣሕዋተይ ኩሉ ወዲኦም መፀኒሖም ከምቲ ተባሃልናዮ ከም ኣባላት እቲ ሓንቲ ባዕልና ክንገዝኣ እተን 4 ከዓ ክንሸጥ 50 ኢና ተዋሂብና ሕጂ ኩሉ ቢሎም መፀኒሖም ዝገብሮ ምስ ግን ኣዴታት ኣሕዋት ናይ ብሓቂ ዘመስግነክን ኩልኽን በታ ዝሓተትክኹን ኣይሕፈርክናና ኩሉ ግዜ ከዓ መድሃኒ ዓለም ንምሉእ ኣሕፊርኩምን ኣይትፈልጡ ሕጂ እንታይ ክብል ደለ እቲ ቲኬት ሽሓ ነዛ ሽሕ ኩላሃና ኢደይ እንተልናያሲ 40,000 ንገብር ኢና በተን ቲኬት ማለት እዩ ሕጂ ንሰብ ኣይነው ንሓደ ሰብ ብርትዕቲ 10 ቲኬት ሸጥ ክትብሎ ግን ንመሓዙትክን ንደቂ ስራሕክን ንቤተሰብ ሕጂ ኣብዚኣ ከመስግናት ዝደልዩ ሰብኣይን ሰበይትን ኦንላይን ኣለው ምሳና ኣባላት ሕጂ ኩሉ ተሸጡ ኢለ ድውለላ ኣንቲ ከምዚኣ ኮይና ኣላ ድራር እሞ በጃ ዋዕንኖ ንዓይኒ ሰብኣይ ሞ ስደድለ ኢላትኒ ኣብኣ ከለካ 4 ስደድለ ንሻርለት ዝኸይድ 2 በ10 ማለት እዩ ንኦርላንዶ ፍሎሪዳ ንካሊፎርኒያ ዳርጋ 50 ቲኬት ወሲዳትለይ ማለት እዩ ሕጂ እዚ ብጣዕሚ እየ ዘመስግና ክትሰምዓኒ ተስፋ ገብር እሞ ኩላህና ከዓኒ ኣብ ካልእ ስቴት ኣሕዋት ኣለውና በረኸት እዩ ዝኾኖ ሓንቲ እታ 10 ተይብኩሞምሲ 400 ኣብቲ እሳቶም ከዓ ንበይኖም ዘይኮነ ምስኩም ስድሮኦም ከም ኣገርናስ ኢደ ንበል በጃኻትኩም ንሳ ክብለኩም ፈቱ እቲ ኣብ ሴም ታይም ሳልሰይቲ ከዓኒ ነዚ ካርፔት ክንገዝእ ከለና ሓደ እቲ ፐርሻኒ ሚስተር ፕሮቨርሲያን እዩ ዝበሃል ሕጂ ውክጋይዝ ገዛናስ ዋዓ እዚ ውረደይም ንብሎ ነርና ሕጂ እንታይ ንብሎ ምስተን ኣሕዋተይ ኮይነ እዚኣስ ካብ ጅባና ኮይና ንኸፍሎ ዘለና ሞ ውረደልና ዳሕራይ እንታይ ኢሉና ቸርችሲ ብፋንድሬዚን እዩ ሙሉእ ኣሜሪካሲ ብፋንድሬዚን እዩ ንምንታይ ፋንድሬዚን እሱስ ንገብር ኢና ብዓመት ኢለዮም እሞ ድሓን ኣነ ካርፔት ክሕግዘኩም እየ ኢሉ 2 ዝሰሉስ ደሊቨር ተገይሩሎ እሱ ፐርሻራግ ብጣዕሚ ፅቡቕ እዩ ኣዴታት ካብ ሕጂ ንገሮኦም ንሰብኡት ግን ፐርሻራግሲ እስ ኳሊቲ ኣለዎ ዳርጋ ከምዚ ወርቂ ኣይባላሸውኒ መመልሽካ ቫኪም ተጌርካስ ብጣዕሚ መመልሽ እዩ ዝሕድሽ እሞ ሕጂ ካብ ሕጂ ምስኦም ክትዘራረባ ኣቦታት ካልጆኻትኩም እሱ ከዓ ንፍቲ ናይ ክሪስማስ ንኩላትኩም ናይ ክልተኹም ከውኒ ማለት እዩ ንሳ ሓንቲ ሕጂ እቲ ካርፔት ይብል ዘሎ ዋግኡ ፅቡቕ እዩ
ከም ኦክሽን ጌርና ግን ነቲ ቤተክርስትያን ከነብለሉ ኢና ማለት እዩ ምወሳኽ ለኩም ደሊ ብዛዕባ ንእግር መንገዲካ ሎማዓንቲ ሸሓንፉል ኣሎ which is breakfast እሳ እውን fundraising እያ ሕጂ ኩላህና ኢደ ንብል ኣብዚኣ ዘለኹም ስዋላ እዚኣ ክትገብሩልና ትኽእሉ ኢኹም እንድሕር ምናልባት ካሽ ዘይብልኩም 5 ቅርሺ ያለን ብዙሕ ኣይኮነትን እሞ ኩልኹም ኢደ ይበሉ ሕጂ እቶም ኣብ ኦንላይን ዘለዉ ኣሕዋትና እውን ይዛረባ ነይረስ በሊ ኦንላይን ኢላ ሰብኣ ከላ 10 ቅርሺ ሰዳትለይ ናተይ ናይ ሰብኣየን ኢላ እሞ ብጣዕሚ መስግኖም እንደገና እሞ ኩላህና ኢደ ንብል ክብለኩም ኢለ ኣብዚ ሕናልኩም ኣም ሶሪ ወዲየሎ عليكم برهان لوي خمزي جوجو بيكون أنا دايركتيف مثل خمزنا جوندر بيكون حاجة توم كل خاتكم تيكت وسيتكم زلكم بتجزين دخلنا حسابنا من قبل سلزلنا كقبلكم أنتي نابن هيوت اللي حليباتكم هيوت نحن بتقولوا كاب كوتر خندزق سات كوتر خندزق تيكت يبني على ناس لنبل نتيجة من هيوتنا نقطع ترى مالتي حجز توم ذهبهم سبعة أنا خخون ذئب ولا مريم خون ذئب كله خخون ذئب نابعتهم زين كتجبروا تقولوا ويكاش عب كتجبروا تقولوا ويزين كتجبروا تقولوا ويباي بال كتجبروا تقولوا درهم form of payment تكون تقوليهم سلزي لا تسرانش تشين كل خات كنت أنا ممكن متصدق ما يعدل كان لازم بحاله منين يعمل له ቅድሚ መቕደስ ኮይና እዚ ኩሉ ብዛዕባ ገንዘብ ምዝራብናሲ ኣምላኽ ይቕረ ይበል ንኻልእ ረብሓ ደይኮነስ ንኣገልግሎት ዝውዕል ገንዘብ ኢና ንዛረብ ዘለና ዕሽር ሃቡ መባእ ሃቡ ንምንታይ ንኣገልግሎት ንቤተ ክርስቲያን مخزن جنزب كن قبل دليل أيقوننا دسك في بركان قبل كادليل أوكي حلو عباد أي سكفني وزف زلنا كنا عمتها كفر أجيب قرص ما أونلاين تجمير الله ما له تجار أرسل بلنا صلاة حافظ ህዝብኻ ድሕን ርስትኻ ውን ባርኽ ኦ ጎይታ ህዝብኻ ድሕን ርስትኻ ውን ባርኽ ክሳብ ንዘለኣለም ጓስዮም ልዕላብሎም ክብር ዶም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ዘቕረኻዮም በጃ ዝኾንካዮም ቤተ ክርስቲያን ክሓልዋ ንነገስታትን ካህናትን መኳንንትን ምእመናንን ንፁህ ዘበንን ንቅዱስ ህዝቢ ዕቆቦት ከውን ፅዋዕኻ ቤተ ክርስቲያን ክሓልዋ تقدس بيت كريستيان زياز مزاحهم زتاكم من زقمكم من زصلهم قدسوا زبلعهم كبر دمخا زستهم بفتاتم زي فتاتن حاتيات تقبركم من تسقا ملكوت من تدوم ودم حق سرعة يسوع كريستوس ود እግዚአብሔር ጸሎት ود ማርያም ድንግል በድንግልና ሐልና ለጥት በድንግልና ስጋ ሐትም ትብዝ ሐለፈ ይምሐርኩም ብዝመጽኻ ይሐለኩም ባፍ መንፈስ ቅዱስ ጋር ማሰራ ሐቲያት ይፍታሐኩም እግዚኦ መሐረና ክርስቶስ ንበልዓ ዘርተ ኩልት እግዚኦ መሐረና ክርስቶስ እግዚኦ መሐረና ክርስቶስ زيو مهارنا كرسوس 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 بزحلف يمحركم بزمزقا يحلكم بافن منفس قدوس كما سر حتى تفتحكم بنتزنا مريم مهارنا كرسوس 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 بنتزنا مريم مهارنا كرسوس
በእንተ እግዝእትነ ማርያም መሐረና ክርስቶስ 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 እግዚአብሔር ያሉ ምስለ ኩልከ ቅዱስ ስሙን ክቡር ደሙን ዝሃበና ብሩህ ጸጋ ሰላም ዝገበርካ ጎይታንና ቤትና ምታውና ድማ በሰላም ግበረልና ኣብዚ ተጋቢእና ዘለና ካብ ኩሉ ሰናያትካ መሊእና ጎይታ ምሳኻ ተላጊብና ህይወትና ተቐይሩ መዓዛ ጣዕምኻ ወሪስና ክንምለስ ድማ ንልምነካ ኣለና ጥራይና ኣይትስደደና ኣይትጨንቑ ኢልካና ኢኻሞ እቲ ዘጨንቐና ክትኣልዮ ትኽእል ንስኻ ጥራይ ኢኻሞ ናባኻ ናብ ሕያዋይ ጓሳ ናብቲ ሓቀኛ ጓሳ ህይወቱ በጃባጊዑ ዝሕልፍ ናባኻ ንምዕቆብ ኣለና ኣፍታ ፅንዕቲ ደንበኻ ልሙዕሸኻ ፅሩይ ማይ ዘለዋ ኣባኹ ንዕቆብ ምስ ተውዓልካ ዓድለና ኦ ጎይታ ኣባኻ ኣብ ጉንዲ ወይኒ ክንፀንዕ እሞ ሰናይ ፍረ ክንፈሪ ሕጂ እውን ምስ ተውዓልካ ዓድለና ንስኻስ ምስ ሃብካ ይከላእኻ ኢልካ ምስ ዘርጋሕካ ይዓፀፍካን ኣፍ ደገኻ ምስ ከፈትካ ይዓፀኻን ዘለኻ እሞ ኦ ጎይታ እዚ ግዜ ዝኸለና ዝህያብ ዝኸለና ከቶ ስቕኢልና ኣብ ጎልጎል ንጭነቕ ኣለና እሞ ብዝኸድናዮ ንመውት ንጠፍእ ካብዚ ክትመልሰና ድማ ንልምነካ ኣለና ንዓኻ ክንሰምዕ ቃልካ ኸነለልን ምስ ተውዓልካ ክትበና ንልምነካ ኣለና ዘላለማዊ ኣምላኽ መከራኹም ይሃክል ስደትኩም የብቅዕ ክትብለና ሕጂ እውን ስደትካን ስደት ኣዴኻን እናዘከርና ለምኑ ክወሃበኩም ክሓኩሑ ክትክፈተኩም ድለዩ ክትረኽቡ ኢልካና ኢኻም ንደልለና ጉስነትካ ንደልለና ሓልዮትካ ንደልለና እዚ ጥበብ ዝዓድለና መንግስትኻን ፅድቅኻን ንቅድም ንርኢ እቲ ኩሉ ዘድልየኩም ክበኩም ኢልካ ኢኻ እሞ ኪዳንካ ዘይትጠልም ኣምላኽ ኢኻ ንሕና ግን ካብኻ ተፈሊና ከንቶ ጠፊእና ኣለና እሞ ኦ ጎይታ ጥፋኣትና ክረኣየና ሞትና ክስወጠና ናባኻ ናብ ህይወት ክንለግብ ንልምነካ ኣለና ዘላለማዊ ኣምላኽ ተኣስሩ ፍትሓልና ፋሒሎም ዘለዋ ክበልና ተጨኒቖም ዘለዉ ናርወሎም ሕጂ ናብ ፀቢብ ማእሰርትን ዘለዉ ብኩልና ዓይነት ማእሰርትን ዝኣስሩ መቃውሒ ሰንሰለትን በቲኽካ ሓራውታ እዮም ልቢ ስጋውያንን መንፈሳውያንን መራሕትና ተንክፍሙ ኦ ጎይታ ኣባጊዕኻ ይጭነቓ ይጠፍኣ ይሕረዳ ይመታ ኣለዋ ግደ ባጊዕኻ ግዲ ክትገብር ድሃይ ኣባጊዕኻ ክትገብር ንልምነካ ኣለና ጓሶትካ ክትገንሕ መገዲ ጓሶት ከተቐንዕ ንልምነካ ኣለና እግዚኣብሔር ኣምላኽና ኣብ ቤትካ ተጋቢእና ካብ ሰናይ ቃልካ ሰናይ በረኸትካ ካብ መኣድኻ ፀጊብና ክንከይድ እምበር ብጡሚና ከይንምለስ ኣይትግደፈና ነቶም ዝሓመሙ ኣብ ፀሎትኩም ዘክሩና ንዝበሉና ፈውሲ ንስኻ ኢኻ መሓሪ ንስኻ ኢኻ ሕጂ እውን ኣታ ምስ ኣቦታትና ሃዋርያትን ምስቶም ቅዱሳን ኣቦታትና ኮንካ ተኣምርካ ትገብር ዝነበርካ በኣና ብሓጣን ባሮትካ ብቓልና ጌርካ ድማ እቶም ዝሓመሙ ብስም ኢየሱስ ክርስቶስ ተፈወሱ ዝብል ኣምላኻዊ ቃልካ ንዝርግሓሎም እሞ ፈውሶ መረትካ ውርደሎ ኣስማቶም ዝፀዋዕናዮም ዘይፀዋዕናዮምን ሕጂ እውን ናይ ምሕረት ኢድካ ክትዝርግሓሎም ንልምነካ ኣለና የማነ ብርሃን ተስፋ ስላሴ ሃይለ ስላሴ ወልደ ስላሴ ተስፋ ማርያም ሃብተ ማርያም ሓበን ወለተ ገብርኤል ንኩሎም
እግዚአብሔር አምላኽና ኢድካ ምሕረት ዘርግሓሎ ነቶም ዝዓረፉ መንግስትኻ ውርሶም ነብስ ብምባሮትካ ሃይለ ሚካኤል ገብረ እግዚአብሔር ገብረ ክርስቶስ አርሴማ ገነት መንግስተ ሰማይ ዓርፎም ነቶም ዝሓዘኑ መፀናንዒ መንፈስካ ስደደሎም እግዚአብሔር አምላኽና ኦ ጎይታ ንዓና እውን ንልመነካ ኣለና መወቲ ምዃንና ፈሊጥና ፈውሲ ሞት ክንገብር ምሳኻ ምስ ህይወት ክንላገር ምስተውዓልካ ዓድለና እዚ ዘለና ግዜ ክንጥቀመሉ ሕጂውን ኦ ጎይታ ጥበብካ ሃበና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ነበር ኣቦና እናበልና ጽዋዕካ ስምካ ይቅደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ ብሕልናኸ ድንግል ኢኺ ምስጋኽን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካበ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍቱሕ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ስመት የድህሎ ጌትሮስ